ንስኻስ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ ኢኻ። ኦ ጎይታዬ፣ ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ ኢኻ። ዘይባኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ዘይባኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኽ። ብዘይባኻ፣ ዘይባኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኽ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ እወ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ እወ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ እወ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ዘይባኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኽ። ዘይባኻ፣ ዘይባኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኽ። ዘይባኻ፣ ዘይባኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኽ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ እወ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ዘምልኽ ኣምላኽ ሰማይ። ሃሌሉያ፣ ክብሪ ንኣምላኽ ይኹን። መሊስና ድማ ክነገልግሎ ኢና። ሃሌሉያ፣ ካብ ኩሎም ኣማልኽቲ ኢልና ክንዝምረሉ ኢና። ሃሌሉያ። ካብ ኩሎም ኣማልኽቲ የለን ከማኻ፣ ካብቶም መስዋዕቲ መን ይመስለካ? ልዕሊ ምርድኣይ፣ ልዕሊ ሓሳበይ፣ ሓልዮትካ ንዓይ የሱስ መፍቀሪየይ። ካብ ኩሎም ኣማልኽቲ የለን ከማኻ፣ ካብቶም መስዋዕቲ መን ይመስለካ? ልዕሊ ምርድኣይ፣ ልዕሊ ሓሳበይ፣ ሓልዮትካ ንዓይ የሱስ መፍቀሪየይ። ገና ኣይደኸምኩን ክዝምረልካየ። ክዝምረልካየ። ገና ኣይደኸምኩን ክውድሰካየ። ክውድሰካየ። ገና ኣይደኸምኩን ክዝምረልካየ። ክዝምረልካየ። ገና ኣይደኸምኩን ክውድሰካየ። ክውድሰካየ። ርእየካየ ኣነ ሰናይ ኢኻ፣ ርእየካየ ኣነ ሰናይ ኢኻ። ኣምላኸይ ሰናይ ኢኻ፣ ሰናይ ኢኻ። ኣምላኸይ ሰናይ ኢኻ፣ ሰናይ ኢኻ። ርእየካየ ኣነ ሰናይ ኢኻ፣ ርእየካየ ኣነ ሰናይ ኢኻ። ኣምላኸይ ሰናይ ኢኻ፣ ሰናይ ኢኻ። ኣምላኸይ ሰናይ ኢኻ፣ ሰናይ ኢኻ። ንምስጋና ይኹን ትብህጎ እንዲኻ፣ ንኣምልኾ ኢኻ ትፈትዎ እንዲኻ። ንምስጋና ይኹን ትብህጎ እንዲኻ፣ ንኣምልኾ ኢኻ ትፈትዎ እንዲኻ። ስለዚ ስቕ ኣይብልን እቲ ውሽጠይ ዘሎ፣ እቲ ውሽጠይ ዘሎ። መስዋዕቲ ምስጋናይ ናባኻ የቕርቦ፣ ናባኻ የቕርቦ። ስለዚ ስቕ ኣይብልን እቲ ውሽጠይ ዘሎ፣ እቲ ውሽጠይ ዘሎ። መስዋዕቲ ምስጋና ናባኻ የቕርቦ፣ ናባኻ የቕርቦ። ልበይ ኣንቂዱ ኣሎ ክዝምረልካ፣ ውሽጠይ ኣልዒሉ ኣሎ ክውድሰካ። ልበይ ኣንቂዱ ኣሎ ክዝምረልካ፣ ውሽጠይ ኣልዒሉ ኣሎ ክውድሰካ። ስለዚ ስቕ ኣይብልን እቲ ውሽጠይ ዘሎ፣ እቲ ውሽጠይ ዘሎ። መስዋዕቲ ምስጋና ናባኻ የቕርቦ። ስለዚ ስቕ ኣይብልን እቲ ውሽጠይ ዘሎ፣ እቲ ውሽጠይ ዘሎ። መስዋዕቲ ምስጋና ናባኻ የቕርቦ። ርእየካየ ኣነ ሰናይ ኢኻ፣ ርእየካየ ኣነ ሰናይ ኢኻ። ኣምላኸይ ሰናይ ኢኻ፣ ሰናይ ኢኻ። ኣምላኸይ ሰናይ ኢኻ፣ ሰናይ ኢኻ። ርእየካ፣ ርእየካየ ኣነ ሰናይ ኢኻ፣ ርእየካየ ኣነ ሰናይ ኢኻ። ኣምላኸይ ሰናይ ኢኻ፣ ሰናይ ኢኻ። ኣምላኸይ ሰናይ ኢኻ፣ ሰናይ ኢኻ። ርእየካየ ኣነ ሰናይ ኢኻ፣ ርእየካየ ኣነ ሰናይ ኢኻ። ኣምላኸይ ሰናይ ኢኻ፣ ሰናይ ኢኻ። ኣምላኸይ ሰናይ ኢኻ። ሰናይ ኢኻ። ርእየካ ርእየካ እየ ኣነ። ሰናይ ኢኻ። ርእየካ እየ ኣነ። ሰናይ ኢኻ። ኣምላኸይ ሰናይ ኢኻ። ሰናይ ኢኻ። ኣምላኸይ ሰናይ ኢኻ። ሰናይ ኢኻ። ከመይ ገይረ ስቕ ክብል፣ ከመይ ገይረ ስቕ ክብል፣ መዓስ ኮይኑ ስቕ ዘብል፣ መመሊሱ እንድዩ ዘዘምር፣ መመሊሱ እንድዩ ዘዘምር። ከመይ ገይረ ስቕ ክብል፣ ከመይ ገይረ ስቕ ክብል፣ መዓስ ኮይኑ ስቕ ዘብል፣ መመሊሱ እንድዩ ዘዘምር፣ መመሊሱ እንድዩ ዘዘምር። ከም ዘይተገብረለይ፣ ከም ዘይተዓሰብኩ፣ ከመይ ኢለ ስቕ ክብል ኣፈይ ክዓጹ? ብሉጽ እዩ ክቡር እዩ እቲ ናተይ ዋጋ፣ የሱስ ዝኸፈልካለይ ኣብ መስቀል ሞይትካ፣ ኣመስግነካ። ከም ዘይተገብረለይ፣ ከም ዘይተዓሰብኩ፣ ከመይ ኢለ ስቕ ክብል ኣፈይ ክዓጹ? ብሉጽ እዩ ክቡር እዩ እቲ ናተይ ዋጋ፣ የሱስ ዝኸፈልካለይ ኣብ መስቀል ሞይትካ፣ ኣመስግነካ። እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ዕልልታይ፣ እንካ ዕልልታይ፣ እንካ ዕልልታይ፣ እንካ ዕልልታይ፣ እንካ ሽብሸባይ፣ እንካ ሽብሸባይ፣ እንካ ሽብሸባይ፣ እንካ ሽብሸባይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ዕልልታይ፣ እንካ ዕልልታይ፣ እንካ ዕልልታይ፣ እንካ ዕልልታይ፣ እንካ ሽብሸባይ፣ እንካ ሽብሸባይ፣ እንካ ሽብሸባይ፣ እንካ ሽብሸባይ። ርእየካ እየ ኣነ ሰናይ ኢኻ፣ ርእየካ እየ ኣነ ሰናይ ኢኻ። ኣምላኸይ ሰናይ ኢኻ፣ ሰናይ ኢኻ። ኣምላኸይ ሰናይ ኢኻ፣ ሰናይ ኢኻ። ርእየካ እየ ኣነ ሰናይ ኢኻ፣ ርእየካ እየ ኣነ ሰናይ ኢኻ። ኣምላኸይ ሰናይ ኢኻ፣ ሰናይ ኢኻ። ኣምላኸይ ሰናይ ኢኻ፣ ሰናይ ኢኻ። ርእየካ እየ ኣነ ሰናይ ኢኻ፣ ርእየካ እየ ኣነ ሰናይ ኢኻ። ኣምላኸይ ሰናይ ኢኻ፣ ሰናይ ኢኻ። ኣምላኸይ ሰናይ ኢኻ፣ ሰናይ ኢኻ። ከመይ ገይረ ስቕ ክብል፣ ከመይ ገይረ ስቕ ክብል፣ መዓስ ኮይኑ ስቕ ዘብል፣ መመሊሱ እንድዩ ዝዘምር፣ መመሊሱ እንድዩ ዝዘምር። ከመይ ገይረ ስቕ ክብል፣ ከመይ ገይረ ስቕ ክብል፣ መዓስ ኮይኑ ስቕ ዘብል፣ መመሊሱ እንድዩ ዝዘምር፣ መመሊሱ እንድዩ ዝዘምር። ከመይ ገይረ፣ ከመይ ገይረ ስቕ ክብል፣ ከመይ ገይረ ስቕ ክብል፣ መዓስ ኮይኑ ስቕ ዘብል፣ መመሊሱ እንድዩ ዝዘምር፣ መመሊሱ እንድዩ ዝዘምር። ከም ዘይተገብረለይ፣ ከም ዘይተዓሰብኩ፣ ከመይ ኢለ ስቕ ክብል ኣፈይ ክዓጹ? ብሉጽ እዩ ክቡር እዩ እቲ ናተይ ዋጋ፣ የሱስ ዝኸፈልካለይ ኣብ መስቀል ሞይትካ፣ ኣመስግነካ። ከም ዘይተገብረለይ፣ ከም ዘይተዓሰብኩ፣ ከመይ ኢለ ስቕ ክብል ኣፈይ ክዓጹ? ብሉጽ እዩ ክቡር እዩ እቲ ናተይ ዋጋ የሱስ ዝኸፈልካለይ ኣብ መስቀል ሞይትካ እመስግነካ። እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾይ፣ እንካ እልልታይ፣ እንካ እልልታይ፣ እንካ እልልታይ፣ እንካ እልልታይ፣ እንካ ሽብሸባይ፣ እንካ ሽብሸባይ፣ እንካ ሽብሸባይ፣ እንካ ሽብሸባይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ዕልልታይ፣ እንካ ዕልልታይ፣ እንካ ዕልልታይ፣ እንካ ዕልልታይ። ከመይ ገይረ ስቕ ክብል፣ ከመይ ገይረ ስቕ ክብል፣ መዓስ ኮይኑ ስቕ ዘብል፣ መመሊሱ እንድዩ ዝዘምር፣ መመሊሱ እንድዩ ዝዘምር። ከመይ ገይረ ስቕ ክብል፣ ከመይ ገይረ ስቕ ክብል፣ መዓስ ኮይኑ ስቕ ዘብል፣ መመሊሱ እንድዩ ዝዘምር፣ መመሊሱ እንድዩ ዝዘምር። ጎይታ ባርኩም። የሱስ ጎይታይ፣ ብሓንሳብ ኮይና ስለ ምድርና ክንጽሊ ኢና። እስከ ንእግዚኣብሔር በቃ ኣብ ዘበናስ በቃ የዕረፉ መሳቱና ንበሎ። ኣብ ዘበናስ ፋሚሊና የዕረፉ ንበሎም ብሩኻት። ከምኡ ኢልዋ ነስቴር ምሽ፣ እስኺ እንታይ፣ እስኺ ክትድሕኒ ትኽእሊ ትኾኒ ኢልዋ ማርዶካይ ምሽ። ብሩኻት፣ ንሕና ስለ ዝመጸና ክንድሕን ንኽእል ንኸውን ኢና። ግን ክንደይ ሰብ እዮም ኣብ በረኻ ዘለዉ ብሩኻት። እስከ በቃ ግዲ ግበር ክንብሎ ኢና ንእግዚኣብሔር። በቃ ንህዝብና ዘክረልና ክንብሎ ኢና። ንምድርናስ በቃ ንመንእሰያታ ትኹን ምድሪ ግበረልና ንበሎ ብሩኻት። እስከ ክንብሎ ኢና በቃ። ዝኾነ ኣዋጅ ሎሚ ክግልበጥ፣ ናይ ሃማን ኣዋጅ ተገልቢጡ እዩ ምሽ፣ እስከ ስለ ኤርትራ ተበለ ኩሉ ክግልበጥ ክንጸሊ ኢና ብሩኻት። ሎሚ ቃል ከነውጽእ ኢና ብሩኻት። ብሽም የሱስ በቃ እስከ ቃል ዝወጸ ኣብ ርእሲኣ ኩሉ ብየሱስ ስም ፍረ ዘይብሉ ይኹን ኢልና ንርጎሞ ብሩኻት። ስለ መንእሰያት፣ መንእሰይ ተኾነ በረኻ ክኸይድ ኣሎ፣ መንእሰይ ተኾይኑ ውግእ ክኸይድ ኣሎ። እዚ ጥራሕ ኣይኮነን ኣብ ኤርትራ። እስከ ክንብሎ ኢና በቃ። ምኽሪ ዘበለ ኩሉ ዝተመኽረ ብሽም የሱስ ይፍረስ ንበሎ ብሩኻት። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ብስም የሱስ ምንብርካኽ ኣሎ። ብሽም የሱስ ምንብርካኽ ይኹን ንበሎ። ሎሚ በቃ ክንብሎ ኢና። ነዚ ናይ ውግእ፣ ናይ ዕግርግር፣ ሰላም ዝኽልክል መንፈስ ኩሉ በቃ ብሽም የሱስ ፍረ ዘይብሉ ይኹን ንበሎ። ኣብ ምድርና በቃ ንምጥፋእ ኣብቲ ዞባ እቲ ብምሉኡ በቃ ብሽም የሱስ ናይ ሞት ኣዋጅ ክንብሎ ኢና። ንምንታይ ሰብ ዕድመ ጸጊቡ ዘይመውት? ንምንታይ ሰብ ንበሎ እስከ መሰቡኡ ነዲኡን ማሚቑ ዘይነብር? ብሽም የሱስ ምኽርኹም ዘበለ ኩሉ ንድብሎ ኣለና። ምኽርኹም ዘበለ፣ ኣዋጅኩም ዘበለ ብሽም የሱስ ፍረ ዘይብሉ ይኹን ንብል ኣለና። እስኺ ስቕ እንተበልኪ ኢልዋ በቃ ሃማን ነስቴር። ናይ ኣይሁድሲ ካብ ካልእ ክመጽእ እዩ ምድሓን ኢልዋ። ሎሚ ስቕ ኣይንብልን ኢና ብሩኻት። ምኽሪ ሃማን እንዳሰማዕና በቃ ናይ ሞት እንዳሰማዕና ናይ ውግእ እንዳሰማዕና ስቕ ኣይንብልን ኢና ብሩኻት። እስኺ ኢልዋ እሳ፣ ምኽንያቱ ኣበያ ነይራ? ኣብ ቤት መንግስቲ እያ ነይራ። እስከ ንበሎ፣ ኣነ ኣብዚ ስለ ዘለኹሲ በቃ ኩሉ ኸማይ ከይመስለኩም ብሩኻት፣ ኩሉ ኸማኹም ከይመስለኩም። ብሽም የሱስ ምኽርኩም ዘበለ እንደባልቆ ኣለና። ቋንቋታትኩም ዘበለ ኩሉ ብኢየሱስም ፍረ ዘይብሉ ይኹን ንብል ኣለና። ሎሚ ቃል ከነውፅእ ኢና። ካልእ እኳ ቃል እንዳውፀ ቃሉ እንዳሰርሐስ ቃል ከነውፅኣልና ኢና ንምድርና ሎሚ። መስፍን ሰላም ክገዝኣ ምድርና ንጸሊላ። መስፍን ሰላም በቃ ክሰፍር ኣብ ኤርትራ፣ ኣብ ህዝቢ ኤርትራ ኣብ ዘለዎ ክሰፍር መስፍን። በቃ እግዚኣብሔር ሰላምካ ንደሊ ኣለና። ናትካ ሰላም ንደሊ ኣለና። በቃ ኣብ ህዝብና ንደሊ ኣለና። እቶም ካብ ኤርትራ ዝወፁ ኣብኡ እውን ንደሊ ኣለና። እግዚኣብሔር በቃ ግዲ ኣለና። በቃ ግዲ ኣለኒ ንበሎ። በቃ ኣብ ዘበነይሲ ምድረይ ክትዓርፍ፣ ኣብ ዘበነይ ፋሚሊ ክዓርፍ፣ ኣብ ዘበና ህዝብና ክዓርፍሲ ግዲ ንበሎ ብሩኻት። ብዒንትና ጥራሕ ኣይንርኢን ኢና ነገራት። ኣነ ብዒነይ በቃ ኣብዚ ጥቓይ ዘሎ ጥራሕ ኣይርኢን እየ። ከምዚ ንሕና ኣቲና ወፂና ንወፅእ ኣለና። ብዙሕ ሰብ ግን በቃ ተፈናቒሉ እቲ ከባቢታት ብምሉእ ዝዘክርዎ ኢማጂን እንዳገበርና ብሽም የሱስ ተተሰማማዕኩም ኢልና። እስከ ሎሚ ክንሰማማዕ ኢና፣ እቲ ምድሪ ክዓርፍ ብምሉኡ። ኦ ሎርድ ኣባ ንጸሊ ኣለና። ካባኻ ዘይኮነ ኩሉ ደገታት ብሽም የሱስ ይፍረስ ንብል ኣለና። ንስኻ ግን ኣብ ህዝብና፣ ኣብ ከባቢኣ ዘለዋ ሃገራት ኩለን ብሽም የሱስ ንጸሊ ኣለና። ሰላም ንደሊ ኣለና። ፋሚሊ ምስ ፋሚሊ ክማሙቑ ንደሊ ኣለና። እግዚኣብሔር ዝኽትምና ብሽም የሱስ መወዳእታ ክግበረሉ ንጸሊ ኣለና። ኦ ሎርድ ብሩኻት ንሕና ኢና በቃ። ናይ ዘበና ኣስቴር ንሕና ኢና በቃ። ካብ ካልእ ከይመስለኩም ንሕና ኢና በቃ። ምኽንያቱ ካብኡ ወፂና እቲ ፊል ንፈልጦ ኢና፣ እቲ ስምዒት ንፈልጦ ኢና። ኦ እግዚኣብሔር ኣቦ ዘለዎም ቆልዑት ክዓብዩ ንደሊ ኣለና። ኣዴታት በቃ ብዘይ ውሉድ ክተርፋ ኣይንደሊን ኢና ዘለና። እንዳተረዳእኩም በቃ መሳትኹም ኣበይ ኣለዉ? ኦ ጎይታ ብሽም የሱስ ንምድርና ሰላም ይኹንና ንብል ኣለና። በዚ ሰዓት እዚ በቃ ተሰማሚዕና እግዚኣብሔር በቃ ብምድርና ክትሓልፍ ግዲ ይኹንካ ንብል ኣለና። ንህዝብና ንመንእሰያትና እግዚኣብሔር በቃ ፋሚሊ ንፋሚሊ ክማሙቑ እግዚኣብሔር ንጽሊ ኣለና። ብሩኽ ዝኾንካ እግዚኣብሔር ኣቦ ነመስግነካ ኣለና። እስኻ ኣምላኽና ኢኻ። እስኻ ኣቦና ኢኻ። እስኻ ተበጃዊናን መድሕናን ኢኻ እሞ ነመስግነካ ኣለና። ሓደ ወድኻ ዝሃብካና ፍቕርኻ በዚ ገሊጽካልና ኢኻ እሞ ነመስግነካ ኣለና። እግዚኣብሔር በቃ እስኻ ፍቕሪ ኢኻ ንብል ኣለና። ከይበቐቕካ ኣድሒንካና፣ ከይበቐቕካ ወድኻ ልኢኽካልና ኢኻ እሞ ነመስግነካ ኣለና። ብኣኻ ንኾርዕ፣ ብኣኻ ደስ ይብለና ኣሎ። በቃ ኣምላኽና ምዃንካ ብዕጫና ንሕጎስ ኣለና እግዚኣብሔር። ኦ እግዚኣብሔር ስለ ኩሉ ነገር ነመስግነካ ኣለና። ብሽም የሱስ ኣሜን። የሱስ ጎይታይ። መዛሙራን ደሓን እንዳበዛሕኩም ትኸዱ ኣለኹም። እግዚኣብሔር የሰስንኩም። ብጸጋ ብኩሉ ነገር ክትወፁ ከዓ በቃ ስናና ድልየትና እዩ። በቃ ኣብ ልብና ዝንሪኦ በቃ እግዚኣብሔር ዝገብረልና ዘሎ ማለት። የሱስ ጎይታይ። ናብቲ ናይ ሎሚ ክስታይ ቅድሚ ምኻድና ሓድሽ መተንባህታን ናይ ቸርች መደባትን ክንዛረብ እንዲና። ቅድሚኡ ግን ንመጀመርያ I think ደቂ ገዛ ኢኹም መስለኒ ገድፋለኒ እዚኣ ሕቶ ማለት እዩ። ይፍና የሱስ ጎይታይ። ኩሉ መደባት ከም ቀደሙ እንዲ ዘሎ ሰንበት 9 ጅምር፣ እቲኣ ካልኣይቲ ከዓ 11 ፈረቓን፣ እታ ሳልሰይቲ ከዓ ሰዓት 5 ናህና ማለት እያ። ስለዚ ኩላትና ልክዕ ሰዓት 5 ንምፃእ። ሎሚ ተትርእይዎ ሰብ ዝበሃል 5 ይነበረ። ካብ 5 ፈረቓን እንዳሓር እዩ ሰብ ዝመፅእ ዘሎ። ፕሊስ ነታ ጸሎት ሚስ ንገብራ ኣለና። እሙን ካብዚ እዩ ዝጅመር ብሩኻት። ካብዚኣ እሙንነት እግዚኣብሔር ካብ ንእሙን እንታይ ይገብር እዩ? ይባርኽ እዩ። ጸሎት እዩ። ብጸሎት ኢና ክንጅምር። ኩሉ ግዜ ኣብ ጸሎት ኣብ ታይምና ንምጻእ ወይ ከዓ ኣርባዕተን ፈረቓን ክንቅይራ፣ ሓሙሽተ ክትመጹ ምእንታን። ናብ ፍሉይ መተንባህታ ክንከይድ እንዲና። ትመጽእ ዘላ ሓሙስ ሓድሽ ብዛዕባ ባይብል ከመይ ጌርካ ተጽንዕ፣ ከመይ ጌርካ ተንብቦ፣ ተንብባ መታ እናወስዱ ምልእታ። ሓሙስ ትጅምር፣ ንሰለስተ ሓሙስ ትኸይድ ኣላ። ካብ 7 ስጋብ 8 ፈረቓን ፓስተር ፖስት ገይርዋ ኣሎ። ብዛዕባ እንታይ እዩ ከዓ? መጽሓፍ ቅዱስ ከመይ ጌርካ ተንብብ፣ ተጽንዕ፣ ትትርጉም፣ ካልኣይ ከዓ ከመይ ጌርካ እቲ ሓቂ እንታይ ትገብሮ ማለት እዩ፣ ተመሓላልፎ። መጀመርያ ተንብቦ ኢኻ። ምስ ኣንበብካዮ እንታይ ትገብሮ? ተጽንዖ። እዚ ሎጂክ ከምዚ ናይ ዓለም ጌርና ናይ ትምህርቲ ነጽንዖ ኢና። ሳልሳይ ምትርጓም ኣሎ። ራብዓይ ከዓ ምስ ፈለጥካ ኢኻ ጥዑይ ኢንፎርሜሽን እንታይ ትገብር ማለት እዩ፣ ተመሓላልፍ። ብቐዳማይ ፓስተር ጎይቶም ክነግረና ከሎስ፣ ሓቂ እንተዘይፈለጥና ሲ ካበይ ኣምጺኹሞ? ምስ ሞትካስ ናበይ ኢኻ ትኸይድ ኢልኩም ኢኹም ትጅምሩ ይብለና ነይሩ ምሽ? እቶም ዝነበርኩም ምሽ? ክንዲ ብስራት ተቐቢልና ኮንና ብስራት፣ ምኽንያቱ እዚ ኻ እንታይ ምስልካ ነዚ ኩሉ ዘቃልዓካ ዘይምፍላጥ እዩ። ምኽንያቱ ከም ዝተገበረልካ እንተዘይፈለጥካ ዝተገበረልካ እንታይ ትገብርን ኢኻ ማለት እዩ፣ ኣይትነግርን ኢኻ። ምስ ሞትካ ሲ እዚኣስ ወልሓት ትሕቶ የላን። ሕጂ ኩላ ግዜ ምፍላጥ ኩላ ግዜ እንታይ ገብረካ እዩ? ይባልሃካ እዩ። ካብ ዘይተደለየ ኮንፊዝ የውፃካ እዩ ማለት እዩ። ሕጂ ብዝተኻኣልና ንሰለስተ ሓሙስ እያ ዘላ ኣብ ድሕሪት ናብ ኦሚ እንዳኸድና ንመዝገብ እሞ እንታይ ንግበር? ንመሃር። ክርስትና ከዓ ሓንቲ ኩላ ግዜ ትደልያ ዋጋ ምኽፋል ጥራሕ። ሓረ ዋጋ ዝኸፍል ኩላ ግዜ በቃ ኣይትረኽቦን ኢኻ። ሕጂ ዋጋ ንኽፈል። ካልኣይቲ ከዓ ንሕና ከዓ እንታይ ኣውፂና ኣለና ማለት እዩ? ኣብዚ ዓመት እዚ በቃ እግዚኣብሔር ብፍልጠት እንታይ ዶብና ከስፍሓልና ኢልና ወሲንና ኣለና። ሕጂ ሓደ ኣገልጋሊ ብዚ ናይ መንእሰያት እንተኮይኑ ወይ ኣብ ሶኑ መፂኡ እዛ ንመሃራ ዘለና ዮሃንስ ከጽንዕ ኣለዎ፣ ወይ ኣብቲ ናቱ ጉሩብ ኮይኑ ጢሞጦስ ካብ ብቸርች ተዳልያ ነበረት ኣብ ሆምሴል እያ ከጽንዕ ኣለዎ። እዚ ክልቲኡ ሰዓታት ተዘይጠዓመኩም ከዓ ሆምሴል ቆሌስ የጽንዑ ኣለዎ ብቸርች። እንታይ ክገብር ኣለዎ? ሰብ ክኣትው ኣለዎ። ኩሉ ነገርኩም ካብ ምንታይ ክጅምር ኣለዎ? ካብ ፍልጠት ክጅምር ኣለዎ። ብሩኻት ደው ኢልና ከነገልግል መጀመርያ ኮፍ ኢልና እንታይ ክንገብር ኣለና? ክንመሃር ኣለና። ሕጂ ንሕና ካብ ሕጂ እንዳሓር ኣበይኻ ዘለኻ ኢልና ኢና ክንሓትት። ስጋብ ሕጂ ኣየኽበድናን፣ ምኽንያቱ ኣብ ፈሎውሺፕ ኢና ጸኒሕና። ክንእክብ፣ ክትእከቡ፣ ክትመፁ ኢና ንደሊ ነርና። ሕጂ ግን ከነትርር ኢና ማለት እዩ። ኣበይኻ ዘለኻ? ገለ ክትሓቱ ትኾንስ ኣበይኻ ዘለኻ? ሶኔ ዲኻ ዘለኻ? ወይ ኣብ ጉሩባት ኣቲኻ ዲኻ? እቲ ጉሩባት ከዓ እንተ ሰዓታት እንተዘይጠዓመኩም የዕብዮ ኣሎ ብዛዕባ ጉሩብ ክስታይ ግበርዎ፣ ርኸብዎ። ተዘይኮነ ከዓ ሆምሴል፣ ብዙሕ ሆምሴላት ኣሎ። ፓስተር በረኸት ብዓብዩ ኣሎ ኣብዚኣ። ኣብ ሆምሴል ክትኣትዉ ኣለኩም። እዚ ሕጂ ናይዚ ዓመት እዚ ናህና መደብና እንታይ እዩ? ምሽ ጋዕቤፅ ኮም ኢሉ ዶባት እንታይ ግበረለይ ኢልዎ? ኣስፍሓለይቶም። ንሕና ከዓ ብፍልጠት ክንሰፍሕ ኢና። ካብ ሕጂ እንዳሓር ኮንፊዝ ዝኾነ ክርስትያን ኣብዚ መንጎና ኣይርከብን እዩ። ኣምላኽ ክረድኣና እዩ ከዓ ካብ ሕጂ እንዳሓር ተኸታታሊ ዝምህሩ መምሃራን ኢና ከነምፅእ ናብዚ። ኩላህና ብፍልጠት ክንዓቢ፣ ምክንያቱ ገሌና ኣብ ካልእ ቦታ ተማሂርና መፂና፣ ኣብ ካልእ ዓዲ ማለትና፣ ብዙሕ ፍልልይ እዩ ዘሎ። ኣብ መንጎና ድሕሪ ሕጂ እንታይ ክኸውን እዩ? ተኸታተልቲ ዝምህሩና መምሃራን ክንፅውዕ ኢና። ካብዚ መንጎ ቸርችና ብፍልጠት እንታይ ክንከውን ኢና? ኣብ ሓደ ክንከውን ኢና። ምክንያቱ ፍልጠት እንተሎ ምርዳእ ክመፅእ፣ ምርዳእ ምስ መፅእ ከዓ እንታይ ኢሉ? ሌቨልካ ምስግጋር ኣሎ። እዚ ኩሉ ፕሮብሌም ዝመፀና ዘሎ ከዓ ካብ ፍልጠት ምጉዳል ማለት እዩ። ፍልጠት ስለ ዝኣበኻ ኣነ ከዓ እንታይ ገበርኩኻ ኢሉ? ኣበኹኻ ኢሉ። ካብ ሕጂ እንዳሓር ንሕና ክንሓተኩም ኢና፣ ከነኽብደልኩም ኢና፣ ፕረስ ኢና ክንገብር። ምክንያቱ ኣገልጋሊ ይገብር እዩ፣ ብሩኻት ክንገብር ኢና ማለት እዩ። ብሕልፊ ናባይ እንተመፂኦም ክስታይ ይገብርን እየ ማለት እዩ። ሕጂ ካባና ዘይኮንኩም ክትሃድሙ ዘለኩም፣ ነቲ ኮፍ ኢልኩም ንክትመሃሩ ወይ ሰዓታትኩም ማኔጅ ዘይገብር ንዑ እንታይ ከም ትገብርዎ ማለት እዩ፣ ተርሕቑ። ላስት ደስቲኒና ከዓ ናይ ኩላህና ክንፈልጣ ዘለና ብፍልጠት እንታይ ማለት እዩ? ምስፍሓ። እዚኣ ከዓ ንነፍሲ ወከፍና ተድልየና እያ ማለት እዩ። ሕጂ ካብ ሰብ ክንሃድም ዘይኮንናስ ግዜ ኢና ክንዕድግ ዘለና። ወይ ኣብ ሶኑ ምፁ፣ ወይ ኣብ ጉሩብኩም ኣቲኹም ጢሞጦስ ተምሃሩ፣ ወይ ከዓ ኣብ ሆምሴላት ኣቲኹም እንታይ ግበሩ? ሆምሴላት። እዚኣ ሕጂ ከም ሎጂክ ሓዝዋ ማለት እዩ ኣብ መንጎና። ካልኣይቲ፣ ሳልሰይቲ ከዓ መተንባህቲ ከዓ እንታይ ኣላ? ልዕሊ ዓመት ኣብ መንጎና ዝገበረ ኣብ ዝኾነ ኣገልግሎት ክኣቱ እዩ። ኣብ ኣገልግሎት ዝኣቱ ሰብ ኩላ ግዜ እንታይ ዝኾን? እሙን እዩ ዝኸውን። ምሽ ኮሚት ዝኾነ ካራክተር እዩ ዘማዕብል። ከም ድላይካ እትኸይድ እንተኾንካ ኣገልግሎት ስለ ዘይሓዝና ኢና ብሩኻት። ካብ ሕጂ ሰለስቴና ክንረኽበኩም ኢና፣ ወይ ብኣካል ወይ ብቴሌፎን። ኣብቲ ክትደልይዎ ትደልዩ ኣገልግሎት እንታይ ግበሩ? እተው። እንተዘይኮነ ከዓ፣ እንተዘይፈለጥኩሞ ከዓ ኣብ ዝኾነ ነገር ምሻ ኣሎ ከምዚ ማን እዚ ቀሊል ብስጋ ትገብሮ ገለ ኣገልግሎት እንታይ ግበሩ ክትኣትዉ ምዃንኩም ፍለጡ ማለት እዩ። ክንሓተኩም ኢና፣ እስኻ እንታይ ግበርዎ ማለት እዩ። ሎሚ ትርር ዝበሉ ኣገልገልቲ እዮም ዘለዉና ማለት እዩ ኣብ መንጎና። እንተዘይኮነ ከዓ ስቕ ኢልካ በቃ ከም ድላይካ ደስ ዝበለካ ምምፃእ ገለ መለ ካብ ሕጂ እንታይ ጌርና ኢና ማለት ካብኡ ክንናገፍ ኢና ማለት እዩ። ምክንያቱ ክሳገሩ ፅባሕካ ኣብ ገለ ሌቭል ከምኡ ዝኾነ ኣገልግሎት። ምክንያቱ ገለ ሰብ ምፀጉኡ ከሎ ከም ድላዩ ኣብ ኣገልግሎት እንተዘይኣተወ እንታይ ይከውንን እዩ? ፀጉኡ ክፈልጦ ይኽእልን እዩ። ሳልሰይቲ ከዓ ፕሬ ግሩፕ ፅባሕ ክትጅመር እያ። ፕሬ ግሩፕ እኮ ኩሉ ሰብ ክኣትዋ ዘለዋ እንድያ። ምክንያቱ እዚ ዓንዲ ሕቆ እያ፣ ናይ ቸርች ዓንዲ ሕቆ፣ ናይ ኣማን ዓንዲ ሕቆ ፕሬ ግሩፕ ወይ ከዓ ናይ ጸሎት እዩ። ሶኒ ክንጅምራ ኢና። ስጋብ ሰዓታታን ጸለይቲ ሰባትን ዝፍለዩላ ኣብ ናይ ሶኒ ክንገብራ ኢና። ክትጽልዩ ትደልዩ፣ ናይ ብሕቲ ጸሎት ክትላመዱ ትደልዩ፣ ከምዚ ካራክተር ከተማዕብሉ ትደልዩ፣ ምፁ ምሳና ሶኒ ሶኒ እንታይ ግበሩ? ጸልዩ። ከምኡ ሽዑ እንዳማዕበለት ምስ ከደት ሰዓታት ክንቅየረላ ኢና። ከምቲ ንዓኹም ነቲ ዝመፅእ ዘሎ እንታይ ክንገብረሉ ኢና ማለት እዩ። ክንዘራር ኢና። መጀመርያ ግን ምምፃእ ከድልየና እዩ ብሩኻት። ሕጂ በዘን ሰለስተን እዚአን ንሕና ካባኹም እንታይ ክንገብር ኢና? ክንሓትት ኢና። ተመፂኹም ቀደም ከምዚ ዘይገበርኩም ትብሉና ነርኩም፣ ኣበይ ኣለኹም ኢና ክንብለኩም ሕጂ ንዓና። ነቲ ወይ እዚኣ ናይ ሆምሴል ገለ መለ እሞ ብግዲ እያ ብሩኻት። ሕራይ ናብዛ ቸርች ክትረግፅዎ እንትኾንኩም እዚአን ሰለስተ እንዳሓሰብኩም ምፁ። እዩ ፓስተር እየ። ብዓብይኻ ፓስተር ስለ ዘሎ ኣብርህ ከብለልና እዩ ብዛዕባ ሆምሴል። እሶም ከዓ ሆምሴል ከዓ ቆሌሴ ክስታይ ዝገብርዎ ዘለዎ ማለት እዩ። የሱስ ጎይታ እዩ። ራብዐይትን ናይ መወዳእታን እዚኣ ብቸርች ንዕለት 29 ማርች ማለት እዩ። ጉድ ፍራይደይ ናይ ጸሎት ኣሎ። ቸርች ኣናውንስ ዝገበረት ከምዚ ገዛሲ ክህቡ ዝደልዩ ነቲ ናይት ማለት እዩ። ኣብ መንጎና ከዓ ሜይቢ ክትህቡ እንተደሊኹም ከዓ ብሓንሳብ እንታይ ኮይንና ክንጸሊ ምእንታን ገዛ ክትህቡ ትኽእሉ ሰባት ከዓ እንታይ ግበሩና ማለት እዩ፣ ንዓና ርኸቡና። ምክንያቱ ብሓንሳብ ኮይንና ንሕና ቅድሚ ሕጂ ጌርና ንፈልጥን ኢና፣ ብሓንሳብ ክንገብር። ክፍቲ ገዛ እንተለኩም ከዓ ኣቐዲምኩም ንገሩና። እንተዘየለ ከዓ ንስኻትኩም ነታ መዓልቲ እቲኣስ መዓልትና እንታይ ንግበራ ማለት እዩ፣ ፊክስድ ንግበር ማለት እዩ። ን29 ፍራይደይ እያ ትኸውን ዘላ፣ ናብ ቀዳም ዝውጋሕ ዘሎ ማለት እዩ። የሱስ ጎይታ እዩ። ሕጂ ከዓ ንፓስተር በረኸት ክዕድሞ እየ። ፓስተረይ ብጣዕሚ እየ ዝፈትዎ። ኣነ ብሕልፊ ካብ ኒው ይር እንዳሓር ፅቡቅ ገይረ ፈትየካ ኣለኹ። ምክንያቱ ኣብዚኣ ኮይኑ ንምግልጋል ብጣዕሚ እዩ ሞቲቭ ዝገብረካ። ኣብዚኣ ክትሰብኩ ተመፂኹም ፓስተር በረኸት ኣብዛ ጥቓኹም ይኹን ማለት እዩ። ብፀጉኡ ብፓስተርነት ጥራሕ እያ ኣነ ዝፈልጦ ነይረ። ለካ ኣብዛ ታሕቲ ኮይኑ ሳፖርተር እዩ ማለት እዩ። ጎይታ ይባረኽካ። ንፓስተርን ንመንፈስ ቅዱስን ገርፈሉ። Thank you፣ ኣስማይት ሓፍተይ። ጎይታ ይባርክ። Bless you። ጎይታ ይመስገን። የሱስ ጎይታ እዩ። ኣሜን ዶ? ኣብ ኣስመራ ቀደም ቅድሚ ነዊሕ ግዜ ይኸውን እዩ፣ ሓደ ሚሽነሪ ሰብኣይ ነይሩ፣ ጀሪ ፋሊ ዝበሃል ማለት እዩ። ናይ ኣሰምብሊስ ኦፍ ጎድ፣ ናቶም ሚሽነሪ ተላኢኹ ናብ ኣስመራ ዝመፀ እዩ። ሕጂ እቲ ናይ መፅሓፍ ቅዱስ ቤት ትምህርትና፣ ዝመስረቶ እውን ንሱ እዩ። ሕጂ ኩሉ ግዜ ሰንበት ክልተ ሽፍቲ እዩ ነይሩ ሙሉ ወንጌል። በቲ ግዜ እቲ ንግሆ ይመፅእ ማለት እዩ። ንግሆ መፂኡ ኣብታ ቅድሚት እዩ እንታይ ዝኸውን፣ ቃል ኣምላኽ ክሰምዕ ዝኸውን ማለት እዩ። ሕጂ እንታይ ይብል? ትግርኛ ኣይሰምዕን እዩ። ዝትርጉመሉ ተረኺቡ ይረክብ፣ ተዘይኮይኑ ግን ትሓልፍ እያ። ኣይትሰምዕን ኢኻ ትግርኛ፣ ግን ኣብቲ ቅድሚት ከዓ ትኸውን ኢሎሞ ገለ ሰባት ማለት እዩ። ድሓር እንታይ ኢሉ? ካልእ እንተተረፈ ኣትሊስት ኣብታ ቅድሚት ኮይነ ነቲ ሰባኻይ እንታይ ይገብሮ? ብጣዕሚ እየ ብውሽጠይ ዝፅልየሉ፣ ሳፖርት ይገብሮ ኢሉ። ካብታ መዓልቲ እቲኣ ኣነ ዝኾነ ሰብ ፅቡቕ እንድሕር ደኣ ረኺበሉ ኣነ ዘይብለይ ብኣፍልጦ ውስድ ኣቢለ ናተይ ክገብራ ምንም ፀገም የብለይን። ካብታ መዓልቲ እቲኣ እዚኣ ናተይ ገይረያ፣ ጎይታ ይመስገን። ዝኾነ ሰብ ናብ መድረኽ ምስ ዝድይብ ኣብ ቅድሚት እየ ኩሉ ግዜ ኮፍ ዝብል። ኣይ ሳፖርት እንዳፀለኹ ኣሜን እንዳበልኩ እንታይ ይገብር? ብልበይ ማለተይ ኮይኑ ሳፖርት ምግባር ባህ ይብለኒ። ጎይታ ይመስገን። እዚ ሓቂ እያ። ኣብ ኒው ይር ግዜ I was like supporting her፣ ኣብዚኣ ኮይነ praise God እናበልኩ ሕግዛ ነይረ። ጎይታ ይባረኽ። የሱስ ጎይታ እዩ። ኣሜን ዶ? ክብሪ ንኣምላኽ ይኹን። I'm so happy ሎም ምሸት ምሳኹም ኣብዚ ምምሳየ እግዚኣብሔር ይመስገን። ቃል እግዚኣብሔር ከካፍለኩም ዕድል ምርካበይ ኣዝዩ ባህ ይብለኒ እዩ። ስለዚ እግዚኣብሔር ይመስገን። ኩላትና ኣብ መንፈስ ጸሎት ክንከውን ኢና እሞ ቃል እግዚኣብሔር ሎማዓንቲ ድማ ክንመሃር ኢና። እግዚኣብሔር ይመስገን፣ 6:15 ኣሎ። ዘለዋና ግዜ ብግቡእ ክንጥቀመለን ደስ ይብለኒ። ሃሌሉያ። ሬባዳላባ ሻካትራቫና ዲያና ማንተር ቬኔዲካትሮ ቬኔዲካባስታቫና ዲያ። ሃሌሉያ። ኣብ ድኳ እግርኻ ኣለና እግዚኣብሔር ኣምላኽ፣ ኣብ ድኳ እግርኻ ኣለና፣ ኣብ ድኳ እግርኻ ኣለና፣ ኣብ ድኳ እግርኻ ኣለና። ኣዒንትና ንኣኻ ይጥምታ፣ ኣዒንትና ንኣኻ ይጽበያኻ። ከምቲ ማርያም ኣብ ድኳ እግርኻ ኮፍ ኢላ ዓይኒ ዓይንኻ ትጥምተካ፣ ኣፍ ኣፍካ ትጥምተካ፣ ካባኻ ገለ ክትሰምዕ፣ ካባኻ ገለ ድማ ክትወስድ ንዓኻ ትርኢ ዝነበረት፣ ሎሚ ኣብ ድኳ እግርኻ ኣለና ክንሰምዓካ ጎይታ። ከምቲ ኣዒንቲ ባሮት ናብ ጎይትኦም፣ ከምቲ ኣዒንቲ ገረድ ድማ ናብ እመቤቶም ዝጥምታ እግዚኣብሔር ኣቦየ፣ ከምኡ ድማ በዛ መዓልቲ እዚኣ ቃልካ ደሊና ንዓኻ ናፊቕና እግዚኣብሔር ኣብ ድኳ እግርኻ ንዓኻ ንጽበየካ ኣለና። ሃሌሉያ። ጎይታ ካብ ልብና ንፈትወካ ኢና። ብዘይ ብኣኻ ገለ ንምካሕሉ ነገር የብልናን። ንምካሕሉ ነገር እንተሎና ንስኻ ኢኻ። ህይወትና ንስኻ ኢኻ። ትሕዝቶና ንስኻ ኢኻ። ናይ ኩሉ ምንቅስቓስና ምንጪ ንስኻ ኢኻ። ነኽብረካ። ሃሌሉያ። ክብሪ ንበካ እግዚኣብሔር ኣቦየ፣ ልዕልና ንበካ፣ ኣምልኾ ንበካ፣ ስግደት ንበካ፣ ይግባኣካ ስለ ዝኾነ። ሃሌሉያ። ኣነ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለኣለም ትባረኽ። የሱስ ንዓኻ ዝፈለጥኩላ መዓልቲ ትባረኽ፣ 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 ትባረኽ። ጎይታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለኣለም። ሼላ ባዳላ ዲያላ ባጋያና ማናና ማሰበይ መመሊሰ ክባርኻ፣ መመሊሰ ክባርኻ፣ መመሊሰ ክባርኻ፣ መመሊሰ ክባርኻ። እታ ንኣኻ ዝፈለጥኩላ መዓልቲ ትኹን ብርኽቲ። እታ ንኣኻ ሼባራባዲኣና ማንተረባዲኣና ማሳ። ሃሌሉያ። ብዘይ ብኣኻ ሕጂ ኣበይ ምሃለኹ? ኣይርስዖን ካበይ ከምዚ ሻራባዲያና ማሰባ ሰብ ጌርካኒ ሕሉፍ ታሪኸይ ለዊጥካ። ሃሌሉያ። ይገርመኒ ኣሎ ኩሉ ኣሰራርሓኻ፣ ይገርመልካኒ ሕሉፍ ታሪኸይ ለዊጥካ። ይገርመኒ ወጎይታዬ፣ ይገርም ሻራባካ ባዲያላ ባጋንዶ ሺናማናናና ማዲያላ ባላላ ባዲያላ ባላላ ሞጻቦ። ብዘይ ብኣኻ ሕጂ ኣበይ ምሃለኹ? ዋይ ዋይ ዋይ፣ ኣይርስዖን ካበይ ከምዚ መጻ። ሰብ ጌርካኒ ጎይታ፣ እወ ሰብ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ፣ ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለውጥ። ይገርመኒ፣ ይገርመኒ ኣሎ ኩሉ ኣሰራር። ሰብ ጌርካኒ ሻራባዲያላ ባጋ ኢደነመነመነመሽ ተዲና ማራባጋያና ሳባያና ማፖ። ሃሌሉያ። ክኣቱ ክወፅእ ኣነ ራሓ ገርመኒ ክድቅስ ክትንስእ ኣነ ስራሕካ ገርመኒ። ክኣቱ ክወፅእ ኣነ ስራሕካ ገርመኒ። ክድቅስ ክትንስእ ኣነ ስራሕካ ገርመኒ። ይገርመኒ ኣነስ ይገርመኒ እቲ ፍቕርኻ ንዓስ ገሪሙኒ። ይገርመኒ ኣነስ ይገርመኒ እቲ ፍቕርኻ ናያያያ ያረበደለበድ የለበደለቦሸበ ይረበደላ ዲያና ማሻ ዲያና ጋንዳ ረመነሙ ይረበበበበበ ያና መጋያና ይረበበበበ ያና ማሳቦ ዲያላ ባዳና ማዲያ ይለረበበ ያና ማማስያት ረፈነ ዲያሞ ያረበገቦ ይራያ ሳኪያት ረፈነ ዲያሞንተ። ሃሌሉያ። ኣመስግነካ ብምሉእ ሓይለይ፣ ብምሉእ ሓይለይ ኣመስግነካ ብምሉእ ሓይለይ፣ ብምሉእ ሓይለይ ኣመስግነካ ብምሉእ ሓይለይ፣ ብምሉእ ሓይለይ። ማራባጋዲያ ዳባጋያና ማሸባ ኣመስግነካ ብምሉእ ሓይለይ፣ ብምሉእ ሓይለይ። ከም ዘይደሓነ ስቕ ኣይብልን፣ ከም ዘይደሓነ ስቕ ኣይብልን፣ ከም ዘይተገብረሉ ስቕ ኣይብልን፣ ከም ዘይጠዓመ ስቕ ኣይብልን። እስኪ ናይ መወዳእታ ከመልዎ። ኣመስግነካ ብምሉእ ሓይለይ፣ ብምሉእ ሓይለይ ኣመስግነካ ብምሉእ ሓይለይ፣ ብምሉእ ሓይለይ እባርኸካ ብምሉእ ሓይለይ፣ ብምሉእ ሓይለይ እባርኸካ ብምሉእ ሓይለይ፣ ብምሉእ ሓይለይ። ከም ዘይደሓነ ስቕ ኣይብልን፣ ከም ዘይደሓነ ስቕ ኣይብልን፣ ከም ዘይተገብረሉ ስቕ ኣይብልን፣ ከም ዘይጠዓመ ሻባጋ ባድያ ላባጋንዶ። እስኪ ድሙቕ ዕልልታ፣ ድሙቕ ጣቕዒት ነዚ ጎይታ እዚ። ሃሌሉያ፣ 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 ሃሌሉያ። ከም ዘይተገብረሉ ስቕ ኣይብልን፣ ከም ዘይተገብረሉ ስቕ ኣይብልን፣ ከም ዘይደሓነ ስቕ ኣይብልን፣ ከም ዘይጠዓመ ስቕ ኣይብልን። Holy, holy are you, Lord God Almighty. Worthy the Lamb, worthy the Lamb. Amen. You are holy. ዘላ። ኣሜን። ወሪዳ፣ ወሪዳ፣ ኣሜን። እስከ ሆሊ ኢኻ በልዎ፣ ቅዱስ ኢኻ እስኻ በልዎ። ኣብ ዙፋንካ ዝተቐመጥካ፣ ብዘይ ቁጽሪ መዓልታት ኩሉ ግዜ ትነግስ ኣምላኽ። ዲዮ ማማኪያት ረባ፣ ያረባ ጋያና ሰባናማ። ሃሌሉ። እቶም መላእኽቲ ንእግዚኣብሔር ኣብ ቅዱስ ከረኑ ኣብ ዙፋኑ ተቐሚጡ ምስ ረኣይዎ፣ ትሒምሒም እዮም ክብሉ ጀሚሮም። ኣታ ቅዱስ እዩ፣ ቅዱስ እዩ፣ ቅዱስ እዩ፣ ምድሪ ኩላ ኸዓ ብኽብሩ መሊኣ ኣላ ኢሎሞ። ሃሌሉያ። ወሪዳ፣ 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 ኣሜን። ኣድያ ማማኪያትሮ ጂላትራ ቫናዲያ ናጋሳቫ ኢናማማ ክሮቬኔዲያትሮ ኪያሳቫናሞ። ወሪዳ፣ ወሪዳ፣ ኣሜን። ኣብ ዱኳ እግርኻ ኣለና እሞ ነመስግነካ፣ ክብሪ ንበካ፣ ፍግም ኢልና ንሰግደልካ። ንስኻ ምሳና ኢኻ እሞ ንባርኸካ፣ ብመንፈስ ቅዱስ ቃልካ ስለተስምዓና ነመስግን። ብኢየሱስ ስም ኣሜን። ኣነ ስቕ ኢልና ተንቕጽል ኣምልኾ፣ I would love to do that, honestly። ኢየሱስ ጎይታ፣ ኣሜን ዶ? በቃ ኣምልኾ ክንፈስስ ይግባኣና እዩ። እቲ ነምልኾ ኣምላኽ ዕቤቱ፣ ግርምኡ፣ ቅድስንኡ፣ ኩለንትንኡ ብኩሉ ጎኒ ርኢናዮ ክትወድቕ ጥራይ ዝገብረካ ኣምላኽ እዩ። ሃሌሉያ። ኢየሱስ ጎይታ እዩ። ኣነ መንእስያት ምዃንኩም እየ ዝፈልጥ። ካባኹም ከዓ መስለኒ ኣነ ይንእስ። ጎይታ ይባረኽ። ሃሌሉያ። ስለዚ መንእሰይ በቃ ፍትሕትሕ ክብል ዘለዎ። ኣሜን ዶ ክሰምዕ? ፕሬዝ ጋድ። ኢየሱስ ጎይታ። እና እግዚኣብሔር ይባረኽ። ኣንቲ ወይ ኣስማይት ክትዛረብ ከላ፣ መልእኽቲ ጢሞቴዎስ እውን ትጽናዕ ኣላ ኢልኪ ተዛሪብኪ ተጽንዑ ኣለኹም መስለኒ። Am I right? ያ፣ ስለዚ ብጣዕሚ፣ which is ብጣዕሚ ጽቡቕ። ኣነ ሎማዓንቲ ምሳኹም ክሪኦ ዘሊ ቃል እግዚኣብሔር ድማ ጢሞቴዎስ እቲ ንኡስ ኣገልጋሊ ዝብል እዩ። ኣምላኽ ይመስገን። ኢየሱስ ጎይታ እዩ። ኣሜን ዶ? ስለዚ ምስ ተጽንዕዎ ዘለኹም ዝኸይድ ጽቡቕ ነገር ክኾነልና እዩ። ጢሞቴዎስ እቲ ንኡስ ኣገልጋሊ፣ እግዚኣብሔር ይባረኽ። ናይ መንእሰያት ስለ ዝኾነ ንመንእሰያት ዝኸውን ዓይነት ነገር ኢና ክንዛረብ። እግዚኣብሔር ይመስገን። እግዚኣብሔር ይባረኽ። ክብሪ ንኣምላኽ ይኹን። ከም መእተዊ ዝኾነና፣ ብዛዕባ ጢሞቴዎስ፣ ብዛዕባ እቲ መጽሓፍ ደይኮንና ሕጂ ከነጽንዕ፣ ብዛዕባ እቲ ፐርሰን ባዕሉ ጢሞቴዎስ ንዑ ኢና ንእሽተይ ግልብጥ ግልብጥ ከነብሎ፣ ካብቲ ህይወቱ ገለ ነገር ክንማቐል ምእንቲ። እግዚኣብሔር ይመስገን። ኢየሱስ ጎይታ እዩ። ኣሜን ዶ? እግዚኣብሔር ይባረኽ። ገለ መእተዊ ክኾነና ምእንቲ ሌላ ጳውሎስን ጢሞቴዎስን ከመይ ከም ዝመስል ዝሓለፈ ግዜ፣ ተኸታታሊ ትምህርቲ ናይ ንግሆ ክሰብኽ ከለኹ፣ ብዛዕባ ጢሞቴዎስ ኣጸቢቕካ፣ እዚ ሕሰብ ኣጸቢቕካ ትውስኽ ከም ዘለኻ፣ ኣብ ኩሉ ቦታ ምእንቲ ክግለጽ ድማ ነዚ ነገር እዚ ብምሉእ ርእስኻ ወፊ ዝብል ቃል ኣምላኽ ክንመሃር ከለና፣ ከም መእተዊ ሽዑ ዝረኣናዮ ሓጺር ብዛዕባ ጢሞቴዎስ ኣሎ። ሎማዓንቲ እውን ከም መእተዊ ንዑ ክንጥቀም ኢና እሞ፣ ሽዑ ብዛዕባ እቲ ናይ ጢሞቴዎስ ገለ ነገራት ዝተባህለሉ ነገራት ናብኡ ኣቲና ክንርኢ ኢና። ከም ፍቓድ ኣምላኽ ሎማዓንቲ ሰንበትን እታ ትመጽእ ዘላ ሰንበትን እዚ ትምህርቲ እዚ ክንመሃሮ ኢና። ከም ገለ መንፈስ ቅዱስ ሽፍት ዘይገይሩኒ ማለት እዩ። ጎይታ ይመስገን። ሽፍት ምዃን ኢዚ እየ ኣነ ንመንፈስ ቅዱስ። እግዚኣብሔር ይባረኽ። ጳውሎስን፣ መእተዊ ክንገብረሉ፣ ጳውሎስን ጢሞቴዎስን ናቶም ሌላ ክፋለጡ ከለዉ፣ ጳውሎስ ከምቲ ትፈልጥዎ ክንደይ ዓይነት ጉዕዞ እዩ ገይሩ? እስኪ ናምበር ሰሚዐ ነይረ በዚ። እስኪ ኣጆኹም፣ እዚ ባይ ዘ ወይ ከምዚ ትምህርትን ስብከትን ጥራይ ገይረ ከይድ ኣይደልን እየ። እናተዘራረብና ከም ኮፍ ኢለ ዘዕለኩም ሰብ እውን እየ ከዕልል ዘሊ። ኣሜን ዶ ክሰምዕ? ክንረባባሕ ምእንቲ። እግዚኣብሔር ይባረኽ። እና ጳውሎስ ጉዕዞ ኣብ መጽሓፍ ቅዱስና ተጻሒፈናልና ካብ ዘለዋ ሰለስተ ናይ ሚሽን ጉዕዞ ገይሩ ኣሎ። እታ ራብዐይቲ ጉዕዞኡ ናብ ሮም ተኣሲሩ ዝኸደላ ድማ እታ ራብዐይቲ ጉዕዞ እያ። ኣብ መጽሓፍ ቅዱስና ዘይተጻሕፈ፣ ደሓር እውን ክንርኢ ኢና፣ ጳውሎስ ተኣሲሩ ኣብ ቅድሚ ቄሳር ምስ ቆመ፣ ዳሕራይ እውን ከም ዝተፈትሐ ኢና ንፈልጥ። ተፈቲሑ እውን ከም ዝገሸ፣ ካልኣይ ግዜ እንደገና ከም ዝተታሕዘ፣ ናብ ሮማ ከም ዝመጸ፣ ደሓር ከም ንሞት ከም ዝተፈርደ ኢና። እተን ኣብ መጽሓፍ ቅዱስና ተመዝጊበን ዘለዋ ሚሽን ዝገበረን ግና ሰለስተ ጉዕዞ እየን። እግዚኣብሔር ይባረኽ። ስለዚ እታ ቀዳመይቲ ጉዕዞ ካብ ሄድኳርተሩ መን እያ ነይራ? ኣይነተን ማሕበር እያ ነይራ ሄድኳርተሩ? ናይ ኣንጾኪያ፣ ናይ ሶርያ ኣንጾኪያ እያ እታ ሄድኳርተሩ ዝነበረት። ኣንጾኪያ ኣብ መጽሓፍ ቅዱስና ክልተ ኣንጾኪያ ኣለዋና ብሩኻት ኣሕዋተይ። እታ ቀዳመይቲ ኣንጾኪያ ናይ ሶርያ እያ። እታ ካልኣይቲ ኣንጾኪያ ከዓኒ ናይ ጲሲድያ ዝበሃል ኣውራጃ ዝነበረ ናቱ ኣንጾኪያ ድማ ኣላ እያ። ጳውሎስ ግን ክብገስ ከሎ ከም መበገሲቱ ዝገብራ ቦታ እንተ ደኣ ኣላ፣ እዛ ኣንጾኪያ ናይ ሶርያ ካብኣ እዩ እንታይ ዝገብር? ዝብገስ። መንፈስ ቅዱስ እናጸለዩ ከለዉ ነቲ ዕዮ ዝጸዋዕኹምለይ ፍለዩለይ ምስ በሎም ንዑ ንባርናባስን፣ ደሓር ብመንፈስ ቅዱስ ተልኢኾም ናብ ሰሎቅያ ወረዱ ይብል። ካብ ሰሎቅያ ናብ ጳፎስ ከይዶም ብሳልሙና ገይሮም ደሓር ናብ ደርቤን ናብ ልስጥራን ናብ ኢቆኒምን ከም ዝመጹ ቃል እግዚኣብሔር ይዛረበና። ክብሪ ንኣምላኽ ይኹን። ደሓር ልክዕ ብኣ ተመሊሶም ድማ ናብ ኣንጾኪያ እንደገና ተመሊሱ። እዚኣ እታ ቀዳመይቲ ሚሽን እያ ማለት እዩ። እታ ካልኣይቲ ሚሽን ድማ ልክዕ ካብ ኣንጾኪያ እዩ ተበጊሱ፣ ግን ሕጂ ብሰሎቅያ ገይሩ፣ መርከብ ገይሩ፣ ባሕሪ ባሕሪ ዘይኮነ፣ እንታይ ደኣ ብላዕሊ ብሶርያ ገይሩ፣ ብምድሪ ምድሪ ገይሩ ናብ ተርኪ ኣትዩ፣ እንደገና ናብ ልስጥራን ናብ ደርቤን ናብ ኢቆኒምን እንደገና መጺኡ ማለት እዩ። እታ ቀዳመይቲ ሚሽን 13 እያ፣ እታ ካልኣይቲ ሚሽን ድማ 15 ግብረ ሃዋርያት እያ ትጅምር። ክብሪ ንኣምላኽ ይኹን። ኣሜን ዶ? ስለዚ ኣብዛ ካልኣይቲ ሚሽኑ እምበኣር ናብ ልስጥራ ምስ መጸ፣ ወዲ ልስጥራ እዩ ጢሞቴዎስ፣ ኣብዚኣ እዮም ዝራኸቡ ምስ ጢሞቴዎስ። ክብሪ ንኣምላኽ ይኹን። ምስ ረኣዮ ፈትይዎ፣ እግዚኣብሔር ይባረኽ፣ ክወስዶ ድማ ደለየ ይብለና። ሶሪ፣ ይቕሬታ። ምስ ጢሞቴዎስ ክራኸቡ ከለዉ፣ ጢሞቴዎስ ባክግራውንዱ ኦልረዲ ኣማኒ ኮይኑ እዩ ጸኒሕዎ። ጳውሎስ መስኪርሉ ዝተቐየረ ዘይኮነሲ እንታይ ደኣ ኣማኒ ኮይኑ። ምኽንያቱ እንታይ እዩ ዝብሎ? እታ ኣብ ዓባይካ ሎኢስ ዝነበረት፣ ኣብ ኣውኒቃ ኣዴኻ እውን ዝነበረት እምነት ኣባኻ ከም ዘላ ተረዲኤ ኣለኹ። ኣባኻ ሓዲራ ከም ዘላ እንታይ ገይረ ኣለኹ? ተረዲኤ ኣለኹ ይብሎ እግዚኣብሔር። ስለዚ ኣማኒ ኮይኑ እዩ ረኺብዎ፣ እግዚኣብሔር ይመስገን። ኣማኒ ብኣማኒ ጥራይ ከኣ ዘይኮነ፣ ጢሞቴዎስ ብጣዕሚ ምስክርነቱ ኣዝዩ ጽቡቕ ዝኾነ ምስክርነት ዝነበሮ መንእሰይ ድማ እዩ ነይሩ። እግዚኣብሔር ይመስገን። ክገርመኩም፣ ጽቡቕ ምስክርነት ክህሉ ጽቡቕ ዶ ሓቀይ? ኦፍ ኮርስ። ሕጂ ወንጌል ምስ ጽቡቕ ምስክርነት እዩ ዝኸይድ። ኣሜን ዶ ክሰምዕ? እወ፣ ኣብ ወጻኢ ዘለዉ ሰባት፣ ምሳና ዝመላለሱ ሰባት ብዛዕባና ዘለና ምስክርነት ብጣዕሚ ኣገዳሲ እዩ። እሱ ብጣዕሚ ጽቡቕ ዝዝምር ግና እሞ እንታይ እሞ ክንበሃል ኣይግባኣናን እዩ። ንሱ ክሰብኽ ከሎ መሬት እዩ ዘንቀጥቅጣ። ግን እሞ እንታይ? ኖ፣ ኖ። እቲ ናይ እግዚኣብሔር ጸጋ ኣብ ጽቡቕ መትሓዚ። ኣሜን ዶ ክሰምዕ? ጢሞቴዎስ፣ he was a good Christian. At the same time፣ እቶም ኣብቲ ናቱ ኮሚኒቲ ዝነበሩ ድማ ጽቡቕ ምስክርነት መስኪሮምሉ ነበሩ ይብል ቃል እግዚኣብሔር። ኣብታ ናቱ ኮሚኒቲ ጥራይ? ኖ፣ ኖ። ኣብተን ኣብ ዙርያ ዘለዋ ከተማታት ከኣ ይብል ቃል እግዚኣብሔር። ኢንፍሉወንስ ናይ ሰብ እዚ ብጣዕሚ ዓብዪ፣ እግዚኣብሔር ይመስገን። ጽቡቕ ዝኾነ ምስክርነት እዩ ነይርዎ። እንታይ ዓይነት ከተማታት ኣብቲ ከባቢ ዘለዋሲ ብዛዕባኡ ጽቡቕ መስኪሮምሉ ነበሩ እሞ ይብል ቃል እግዚኣብሔር። ስለዚ ጽቡቕ ምስክርነት ክህልወና ብጣዕሚ ጽቡቕ እዩ። ኣሜን ዶ ክሰምዕ? ኣብ ህይወትና፣ ኣብ ኣካይዳና፣ ኣብ ትምህርትና፣ ኣብ ቤትና። ሕጂ ኣነ ኣብዚኣ ኩላትና ኣይንፋለጥ ኢና። ዝፈልጠና፣ ንዓይ ትፈልጠኒ ጽቡቕ ጌራ ፌቨን እያ። ካባኹም ኩልኹም ንላዕሊ ትፈልጠኒ መን እያ ማለት እዩ? ፌቨን እያ። ምሳኣ ኣቱ፣ ምሳኣ ወጽእ፣ ምሳኣ ነብር። ስለዚ ኣብ ቅድሚ ፌቨን ህይወተይ ከመይ እዩ? እታ ኣገዳሲ እያ። ሓራይ ዶ? ኣብዚኣ ካልእ ሰብ ክመስል ይኽእል እየ ሕጂ። ግን እቲ ሓቀኛ ካብ ቤትና እያ ትጅምር፣ ጽልዋና ካብ ኩሉ ክኸይድ ምእንቲ። እግዚኣብሔር ይባረኽ። ስለዚ ጽቡቕ ዝኾነ ምስክርነት ክህልወና ጽቡቕ፣ እግዚኣብሔር ይመስገን። ንጢሞቴዎስ እቶም ኣብ ከተማታት ዝነበሩ ሰባት መስኪሮምሉ ከም ዝነበሩ ይነግረና። እግዚኣብሔር ይመስገን። ጳውሎስ ክወስዶ ምስ ደለየ፣ ግብረ ሃዋርያት 16:3 ኣለና፣ ምግዛር እኳ ዘየድለዮ ክነሶ፣ ግን እንታይ ኮይኑ? ተገዚሩ። ኣዲኡ ኣይሁዳዊት እያ፣ ኣቦኡ ድማ ግሪኻዊ እዩ ነይሩ። ሕጂ ክወስዶ ምስ ደለየ፣ ምግዛር ኣየድለዮን፣ ግን ስለቶም ኣብቲ ከባቢ ዘለዉ ጳውሎስ ብጣዕሚ ስማርት ስለ ዝነበረ፣ ገዚሩ ድማ እንታይ ገይሩ? ከም ዝወሰዶ ይነግረና። ብፁሕ ኣገልጋሊ ምስ ኮነ፣ እናዓበየ ምስ ከደ፣ ጳውሎስ ትሬን ገይርዎ እዩ። ጳውሎስ መቸም ኣብ ጥቓ ጳውሎስ ተዳ ኮንካ፣ ጳውሎስ እንተሒዝካ፣ ስእልካ ዓይነት ሰብ ኣይትኾንን ኢኻ። እንታይ ኢኻ ትኾን እስኩም? ብጣዕሚ ሞልድ ዝኾነ ሰብ ኢኻ ትኾን። ኣሜን ዶ? ዝተቐርጸ ክርስትያን ኢኻ ትኾን። ኣገልጋሊ ኢኻ ትበጽሕ። ጳውሎስ እንተጸልየልካ፣ ኣብ ላዕዮ ኣስትዮ ኣይጸልየልካን እዩ። ቅረጾ፣ ፍቓድካ ኣፍልጦ፣ ምኽርኻ ሃቦ፣ ዓይኑ ብርሃሉ፣ ሰብ ግበሮ እዩ ዝጽልየልካ። ኣሜን ዶ ክንሰምዕ? እያ። ኣብ ላዕዮ ኣስትዮ፣ ደሓር ከም ዝግበሮ፣ ጳውሎስ ከ ፈጺሙ ከምኡ ኣይጽልየልካን እዩ ጳውሎስ። ጳውሎስ ክጽልየልካ እንተኾይኑ ክትዳሎ ኣለካ፣ ከቢድ ክወርደካ እዩ። ያ፣ እግዚኣብሔር ይባረክ። ስለዚ ንጢሞቴዎስ ምስ ወሰዶ፣ ከመይ ዝኣመሰለ ሰብ እዩ ገይርዎ፣ እግዚኣብሔር ይመስገን። ጽቡቕ ነገር ነይርዎ እዩ። ጳውሎስ ድማ እንደገና ወሲኽሉ፣ ጢሞቴዎስ፣ he became a good servant of Christ Jesus. And then፣ ፈልጡ ዲኹም፣ ናብተን ካልኦት ማሕበራት ንበይኑ ከኣ እንታይ ክገብር ጀሚሩ? ክልእኾ ድማ ጀሚሩ። ኣምላኽ ይመስገን። ሕጂ ኣብ መእተዊ እየ ዘለኹ፣ ብዛዕባ ጢሞቴዎስ እየ ሕጂ፣ ምስ ጳውሎስ ከመይ ከም ተፋለጡ፣ ከመይ ኢሉ ከም ዝዓበየ እየ ዝዛረብ ዘለኹ። እግዚኣብሔር ይመስገን። ስለዚ እግዚኣብሔር ይባረኽ። ደሓር he became a pastor of ኤፌሶን። ናብ ኤፌሶን ከይዱ ድማ፣ ኣብ ኤፌሶን ድማ ናይታ 2000 ንላዕሊ ኣባላት ዝነበርዋ ማሕበር ድማ፣ ናታ ድማ ጓሳ ማሕበር ድማ ክኸውን ከኣ በቂዑ። ቅድሚኡ ናብ ብዙሕ ሃገራት፣ ከተማታት እናኸደ ኣገልጊልዎ ኣሎ፣ ኣገልጊሉ ኣሎ። ግን ብቐዋሚ ድማ ኣብዛ ኤፌሶን ድማ ንነዊሕ ግዜ ከም ዘገልገለ ኢና ንርኢ። ጳውሎስ ንጢሞቴዎስ ብጣዕሚ ኣቕሪብዎ፣ ጢሞቴዎስ እውን ብጣዕሚ ናብ ጳውሎስ ዝቐረበ ሰብ እዩ ነይሩ። ጳውሎስ ከም መንፈሳዊ ኣቦኡ ጥራይ ዘይኮነ፣ ከም ናይ ናቹራል ኣቦኡ ከማናይ እዩ እንታይ ዝገብሮ ነይሩ? ዝጠንቀቐሉ ዝነበረ። ጢሞቴዎስ ድማ ኣብ ቅድሚ ጳውሎስ ዘይከዶ ነገር ኣይነበረን፣ ኩሉ እዩ ዝኸውን። ዋላ እውን ኣብ ቅድሚ ጫጭ ኢሉ ይበኪ ነይሩ። እንታይ ኢልዎ? ንብዓትካ ዘኪረ ይብሎ። ጳውሎስ ክጽሕፈሉ ከሎ እንታይ ይብሎ? ንብዓትካ እንታይ ገይረ? ይበኪ ነይሩ ኢሉ በቃ ከም ቆልዓ ኣብ ቅድሚ ኣቦ ከም ዝበኪ ይበኪ ነይሩ ማለት እዩ። እቲ ናቶም ኢንቲሜሲ ዓቢ ከም ዝነበረ ይረኣየካ። ክብሪ ንኣምላኽ ይኹን። ስለዚ ጳውሎስ ካብዞም ኩሎም ልዕሊ 30 ዝኾኑ ኣገልገልቲ ኣብ ዙሪኡ ዘለዉ ሰባት ቀዲሙ ዘቕርቦ ሰብ ተደኣ ነይሩ ጢሞቴዎስ። ንጢሞቴዎስ ብጣዕሚ ክሎዝ ገይርዎ። ቲቶስ እውን ኣሎ። ቲቶስ ወደይ እውን ይብሎ እዩ። ናይ ቲቶስ ከመይ ከም ተራኽቦ ኣይነግረናን መጽሓፍ ቅዱስ፣ ግን ወደይ ከም ዝበሎ መስኪሩ ከም ዘምጽኦ፣ ከም ኦነሲመስ ክኸውን ይኽእል እዩ። ወደይ ይብሎ እዩ ንቲቶስ። ግን ካብ ቲቶስ ንላዕሊ ግን ንመን እዩ ዘቕርብ መሲልኩም? ንጢሞቴዎስ። ኣብ ካልእ፣ ኣብ ፊልጲ ምዕራፍ፣ ኣብ ፊልጲ ሓንቲ ጥቕሲ ኣላ፣ ኣገዳሲት፣ ምዕራፍ 2 ካብ 19 ክሳብ 23፣ ኩላቶም ነናይ ርእሶም እዮም ዝሓስቡ። ከምዛ ነብሰይ ገይሩ ነተን ካልኦት ማሕበራት ክሓስብ ዝኽእል እንኮ እንተለኒ ጢሞቴዎስ እዩ። ንሱ በቃ ከምታ ናተይ ገይሩ ዝሓስብ ኢሉ፣ ከማይ ኢሉ ንርእሱ ፕረዘንት ዝገበሮ ሰብ ተደኣ ኣሎ ጢሞቴዎስ እዩ። ንጢሞቴዎስ ሓደ መዓልቲ ኣብ ኮሽን ማርክ እትይዎ ኣይፈልጥን እዩ። እሙን ምዃኑ፣ ጽፉፍ ምዃኑ ርእይዎ፣ እግዚኣብሔር ይመስገን። ንቲቶስ ግን ሓደ መዓልቲ ግን ኣብ ኮሽን ማርክ እውን እትይዎ ይፈልጥ እዩ። ኣብ ሰብ ቆሮንጦስ ዝነበረ ንእሸይ ጸገም ስለ ዝነበረ፣ ብዛዕባ እቲ ናይ ገንዘብ ነገር ድማ ምንቕቓፍ ስለ ዝነበረ፣ ኣብ ቅድሜኹም ሲ ብትኽክል ኢና ዝኣተና ዝወፀና። እንታይ ደኣ እሞ ምናልባት ድኾን ቲቶስ ተበሊጹልኩም ኮይኑ ትብል ጥቕሲ ኣላትና። ንቲቶስ ኣብ ኮሽን ማርክ እትይዎ ይፈልጥ እዩ። ንጢሞቴዎስ ግን ኔቨር ኣይትረኽቡን ኢኹም። ከምዛ ነብሰይ እሙን ዝብሎ ንዑ እግዚኣብሔር ይባረኽ። ኣብቲ ክውድእ ከሎ ናይ መወዳእታ ኣብ ካልኣይ ጢሞቴዎስ ምዕራፍ 4 ድማ ዴማስ ነዛ ዓለም ፈትይዋ እዩ እሞ ሓዲግኒ ናብ ተሰሎንቄ እንታይ ገብረ? ከደ ኢሉ ማለት እዩ። ክርስኬሬስ ናብ ገላትያ፣ ቲቶስ ናብ ደልማጥያ ከዱ፣ ከዱ ኢሉ። ሰዲድዎም ዘይኮነስ ጀስት ሊቭ ገይሮሞ፣ ገዲፎሞ እዮም ከይዶም። They just left him alone ማለት እዩ። ገዲፎሞ ከይዶም። ሉቃስ ጥራይ እዩ ምሳይ ዘሎ። ንጢቂቆስ ግን ልኢኸዮ ኣለኹ ናብ ከምዚ ቦታ ከይዱ ኣሎ። ንጢቂቆስ ልኢኽዎ፣ ካልኦት ግን ገዲፎሞ እዮም ከይዶም። ስለዚ ንቲቶስ ኣብ ኮሽን ማርክ ይእትዎ ነይሩ ኣብ ዝኾነ ግዜ ማለት እዩ። ንጢሞቴዎስ ኔቨር ኣይትረኽቡን ኢኹም። ስለዚ ናይ መወዳእታ ክመውት ክስዋእ ገለ መዓልታት ክተርፎ ከሎ ካልኣይ መልእኽቲ ጢሞቴዎስ ሽዓ እዩ ጽሒፍዋ። እንዳሞተ እዩ ዳርጋ ኣብ ሒደት ግዜታት ክተርፎ ከሎ እዩ ጽሒፍዋ። ፈጢንካ ክትመጽእ ንዓ ክትመውት ከለኻ ኣብ ዙርያኻ ትገብሮ ሰባት ኖርማል ሰብ ኣይትእክብን ኢኻ። እቲ ቨሪ ስፔሻል ኣገዳሲ ዝበሃል ሰብ ኢኻ እንታይ ትገብር? ትጽውዕ ማለት እዩ። ሽዑ ትዛረቦ ከም ናይ ቅድሚ ሕጂ ትዛረቦ ስኢልካ መሊእካ ሓዋዊስካ እቲ ዘረባ የለን። ሒደተን እተን ቃላት ኣገደስቲ ድማ እየን። ናይ መወዳእታ ወርድስ እየን ሕጂ። ንኣዝዩ ኣገዳሲ ሰብ ድማ ኢኻ ትብሎ። ስለዚ እቲ ዕዮ እሱ ዝጀመሮ ምሽን ክቕጽል ምእንታን ኣብ ዙርያኡ ክኸውን ዝደልዮ እንተደሎ ጢሞቴዎስ እዩ። ቀልጢፍካ ፈጢንካ ክትመጽእ ፍጠን ኢኻ ናባይ ኢልዎ። ቅድሚ ክረምቲ ክትኣቱ በቃ ተበገስ ኢኻ ኢልዎ። ኣነ ስዋእ ኣለኹ ኢልዎ ቀዲሙ፣ ግን ቀልጢፍካ ንዓኒ ኢልዎ። ስለዚ ኣብቲ ናይ መወዳእታ ግዜ እውን ምስኡ ክኸውን ዝጸውዖ ሰብ ተደኣ ነይሩ፣ it was Timothy፣ ጢሞቴዎስ እዩ ነይሩ። ስለዚ እቲ ርክብ ናይ ጳውሎስን ናይ ጢሞቴዎስን ከመይ ኣዝዩ ጽቡቕ ነገር ከም ዝነበረ እዚ ከም መእተዊ ከርእየኩም ደልየ እየ። ክብሪ ንኣምላኽ ይኹን። ኣሜን ዶ? ስለዚ ጳውሎስን ጢሞቴዎስን እዚ ዓይነት ዝምድና እዩ ነይርዎም። ኣብ ቀዳማይን ኣብ ካልኣይን ክጽሕፈሉ ከሎ ብዙሕ ዓይነት መልእኽታት ድማ ነጊርዎ ኣሎ። ቀዳማይ ጢሞቴዎስ ኣብ ከባቢ 63 ዓመተ ምህረት እዩ እንታይ ገይርዋ? ጽሒፍዋ። ናብ ኔሮ ከይዱ ዲስሚስ ምስ ተባህለ ካብቲ ቤት ፍርዲ ነፃ ምስ ኮነ ሽዕኡ እንታይ ኮይኑ ኣሎ? ኣብቲ ቤት ማእሰርቲ ኮይኑ ንፊልጲ ጽሒፍሎም ኣሎ። ንሰብ ቆሎሴ ጽሒፍሎም ኣሎ። ኣበይ ኮይኑ ጽሒፍዎን እዚአን? ኣብ ቤት ማእሰርቲ ኮይኑ ጽሒፍዎን። ስለዚ ንፊልጲ እንታይ ኢልዎም ኣሎ? ክመጽእ ክሪኦም ከም ዝኾነ ተዛሪብዎም ኣሎ። ኣብቲ ክመጽእ ኢልዎም ኣሎ። እዛ ቀዳመይቲ ጢሞቴዎስ ከዓኒ ምስ ወፀ ካብ ቤት ማእሰርቲ ጽሒፍዋ፣ ኣነ ክመጽእ እንተደንኩኹ ግና ኣብታ ናይ ሓቂ ዓንድን መሰረትን ዝኾነ ማሕበር ኣምላኽ እንታይ ክትገብር ከም ዘለካ ክትፈልጥ ይፈቱ ኣለኹ ኢልዎ። ስለዚ ክመጽእ እውን ኢልዎ። ስለዚ ተፈቲሑ እዩ ነይሩ። ሽዓ ቀዳማይ ጢሞቴዎስ ጽሒፉሉ ማለት እዩ። ዳሕራይ ምስ ተተሓዘ ግና ኣበይ ከይዱ? ካልኣይ ጢሞቴዎስ እንደገና ኣብ ቤት ማእሰርቲ ኮይኑ ጽሒፍዎ ማለት እዩ። ኦኬ፣ ክጽሕፈሉ ከሎ ኣብ ክልቲኡ መልእኽታቱ ክዛረቦ ከሎ ንጢሞቴዎስ ክገብሮም ዘለዎ ነገራት ብዙሕ ነገር ይነግሮም ነይሩ። ብዙሕ ነገር ይነጊርዎ። ካብዚአን ሒደት ነገር ክንርኢ ክንፍትን ኢና። ንጢሞቴዎስ ዝተባህለ ህደም ኢልዎ ኣሎ፣ ሰዓብ ኢልዎ ኣሎ፣ ጽናዕ ኢልዎ ኣሎ፣ ሓዛ ኢልዎ ኣሎ፣ ኣርሕቕ ኢልዎ ኣሎ፣ ኣላምድ ኢልዎ ኣሎ፣ ኣቕልብ ኢልዎ ኣሎ፣ ኣርኣያ ኩን ኢልዎ ኣሎ፣ ዕሽሽ ኣይትበል ኢልዎ ኣሎ፣ ኣጸቢቕካ ሕሰብ ኢልዎ ኣሎ፣ ርእስኻ ወፊ ኢልዎ ኣሎ፣ ተጠንቀቕ ድማ ኢልዎ ኣሎ፣ ተጋደል ኢልዎ፣ ኣዝዝ ድማ ኢልዎ፣ መልእ ድማ ኢልዎ፣ ግበር ድማ ኢልዎ፣ ኣኽብር ድማ ኢልዎ፣ ኣይትተሃወኽ ድማ ኢልዎ፣ ግናሕ ኢልዎ ኣሎ፣ በድልዎ፣ ኣይትፍረድ ኢልዎ ኣሎ፣ ደልድል ኢልዎ ኣሎ። ኧረ ኣሜን ባ ክሰምዕ። ክብሪ ንኣምላኽ ይኹን። እዚ ኩሉ ንጢሞቴዎስ ዝተባህለ ንዓይ ንዓኻትኩምን እግዚኣብሔር ይባረኽ። ሃብ ኢልዎ ኣሎ፣ ኣስተብህል ኢልዎ ኣሎ፣ ጸዓር ኢልዎ ኣሎ፣ እበዮ ኢሉ ኣሎ፣ ብኩሉ ዓቕሊ ኢልዎ ኣሎ፣ ተሓሎ ኢልዎ ኣሎ፣ ሓልዎ ድማ ኢልዎ ኣሎ፣ ዘክር ኢልዎ ኣሎ፣ ሓሉ ኢልዎ ኣሎ፣ ጥዕናኻ ተኸናኸን ኢልዎ ኣሎ። እዚ ኩሉ ተባህለ ንጢሞቴዎስ እዩ። ክብሪ ንኣምላኽ ይኹን። እዚ ኩሉ ክምህሮ ነዊሕ ግዜ እዩ ዝወስደለይ። ካብዚ ግን ቁንጭል ቁንጭል ኣቢልና ገለ ንዓና ዝጠቕመና ነገር ክንወስድ ኢና ሎማዓንቲ። እግዚኣብሔር ይባረኽ። ኣሜን ዶ ክሰምዕ? ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እግዚኣብሔር ይመስገን፣ ከርሕቆ ዘለዎ ነገር ነጊርዎ፣ ክጥንቀቀሉ ዘለዎ ነገር ነጊርዎ፣ ክህልዎ ዘለዎ ነገር ከዓ ነጊርዎ፣ ክቆመሉ ዘለዎ ነገር ከዓ ነጊርዎ፣ ኣብ ህይወቱ ክኸውን ዘለዎ ነገር ነጊርዎ፣ ኣብ ኣገልግሎቱ ክኸውን ዘለዎ ድማ ነጊርዎ። ክብሪ ንኣምላኽ ይኹን። እዚ መጽሓፍ እዚ ሃብታም መጽሓፍ እዩ። ብጣዕሚ ተንብብዎ ተጽንዕዎ ኣለኹም ማለትኩም ኮይንኩም ኣቲኹም ክትርእይዎ ድማ I really highly encourage። እግዚኣብሔር ይመስገን። የሱስ ጎይታ እዩ። ኦኬ፣ ስለዚ በታ ቀዳመይቲ ክጅምር፣ ከርሕቆ ዘለዎ ነገር ኣብ ህይወቱ ዝተዛረቦ ነገር እንተ ደኣ ኣሎ እንታይ ኢልዎ? ቀዳማይ እንታይ ኢልዎ? ህደም ኢልዎ። እንታይ ኢልዎ? ንዕባ ህደም እስኪ በል እጆኹም። ጎይታ ይባረክ። ህደም ኢልዎ። ስለዚ መጀመርታ ክጥንቀቀሉ ዘለዎ ወይ ድማ ከርሕቆ ዘለዎ ነገር እዩ። ክርስትና እንታይ ኢኻ ትገብር? ተርሕቆ ነገር ኣሎ። ደሓር ድማ ትጥንቀቆ ነገር ኣሎ። ትስዕቦ ነገር ኣሎ። እንደገና ኸዓ ትቆመሉ ነገር ድማ ኣሎ። እግዚኣብሔር ይባረክ። ክብሪ ንኣምላኽ ይኹን። ስለዚ እግዚኣብሔር ይመስገን፣ ቀዳማይ ዝበሎ ነገር ተራእየ ኣሎ፣ ክንሪኦ ዝደሊ ህደም ኢኻ ኢልዎ። እዚ መንእሰይ እዩ፣ ንእሽተይ ኣገልጋሊ እዩ። ክሃድመሉ ዘለዎ ነገር እንታይ ይገብሮ ኣሎ? ይነግሮ ኣሎ። መንእሰይ ዝውጥጦ ብዙሕ ነገር እዩ። ኣነ መንእሰይ ኮይነ እየ፣ ንእሽተይ ኮይነ፣ መንእሰይ ኮይነ ደኾንኩሲ ቲኔጅ ኮይነ፣ ቲኔጅ ከማን ኣይመላእኹን ነይረ። ወዲ 12 ዓመት እየ ነይረ ጎይታ ክቕበል ከለኹ። I was only 12። ሕጂ ዕድመይ ተነጊርኩም ዋዕ ገለ ካባኹም ዝንእስ መስል እየ። ኣነን ዕብየን ሕጂ እንታይ ፍልልይ ኣለና? ተዛረቡ እስኪ። እናሰሓቕና ክንመሃር ምእንቲ ኢለ። እግዚኣብሔር ይመስገን። እና መንእሰይ ዘይደልዮ የለን። ኩሉ ደድሕሪ መንእሰይ፣ ውዑይ ሓይሊ፣ ተጠማቲ፣ ተባሃጊ፣ ተደላዪ፣ ተወዲኣ። ጓል ናብ ጎርዞ ምዃን ክትመጽእ ከላ ተጠማቲት እያ፣ ተረኣይት እያ፣ ተባሃጊት እያ። ሽዑ እያ ትጥመት፣ ሽዑ እያ ትድለ፣ ሽዑ እያ በቃ ኩሉ ሰብ ዓይኑ ዘውድቐላ ሽዑ እያ፣ መንእሰይ ዓይኑ ዘውድቐሉ ሽዑ እዩ። ያ። እና ኩሎም ይደልዩኻ እዮም፣ ግን ክትሃድመሎም ዘለካ ክትሃድም፣ ነቲ እንኮ ዝደልየካ ኣምላኽ ጥራይ ክትርከበሉ። ክብሪ ንኣምላኽ ይኹን። ክትሃድሞ ዘለካ ህደም ኢኻ። ምኽንያቱ ሰይጣን ብጣዕሚ ክፉእ እዩ። እዚ ዘለና ዕድመ ናይቲ ድሕሪ 40 ዘሎ ዕድሜና ኣዝዩ ኣገዳሲ ዕድመ እዩ። ክብሪ ንኣምላኽ ይኹን። ብጣዕሚ ኣገዳሲ ዕድመ እዩ። ኣብዚ ኢንቨስት ዝገበርናዮ ነገር ኣብቲ ድሕሪ 40 ዘሎ ኢና ክንዓጽዶ ንጅምር። ጎይታ ይባረኽ። ስለዚ ብሩኻት ኣሕዋተይ፣ ክንሃድመሉ ዘለና ነገር ክንሃድመሉ ይግባኣና እዩ። ሰይጣን ኣብዚ ዕድመ እዚ ክቆጽየና ብጣዕሚ እዩ ዝደሊ። እሱ ዋላ ሕጂ ዕድመ ዘይኮነስ ካብ ንእስነትና ከይተረፈ ክቆጽየና ይደሊ። ንየሱስ ወዲ 2 ዓመት ከሎ ክቐትሎ ንሄሮደስ ኣተሲእዎ እዩ፣ ምሽ ሓቂ? ወዲ 2 ዓመት፣ የሱስ ወዲ 2 ዓመት ከሎ ካብቶም ሰብ ጥበብ ብዝጠየቆ ቁጽርን ዘመናትን ርእዩ የሱስ ክቐትሎ ምእንታን ኣዋዲዱ ወታደራት ናብ ኢየሩሳሌም ልኢኹ እዩ። መልኣኽ እግዚኣብሔር ግና ኣቐዲሙ ግና ፈጢኑ ግና ንየሱስ ናብ ግብፂ ክሃድም ኣድሒንዎ እዩ። ጎይታ ይባረኽ። ኣሜን ዶ? ስለዚ ሰይጣን ዕድሜና ክቆጽዮ ይደሊ እዩ፣ ብሩኻት። ከበላሽዎ ይደሊ እዩ። ዘርሞ ዘርሞ ክገብሮ ይደሊ እዩ። ግን ጎይታ እንታይ ይብለና ኣሎ ሎማዓንቲ መሲልኩም? ፍጻሜና ዕዙዝ ክኸውን ምእንቲ፣ ፍጻሜና ዝበለጸ ክኸውን ምእንቲ ክንሃድመሎም ዘለና ነገር ክንሃድመሎም ኣለና። ኧረ ኣሜን ክሰምዕ። እወ፣ ከይሃደምካ ዝሰዓብ ነገር የለን። ክርስትና ብሉጽ ዝመስል ነገር ግን ብሉጽ ዘይኮነ ነገር ሓዲግካ፣ ካብኡ ወጺኻ ናብቲ ክቡርን ብሉጽን ነገር ኢኻ ትስዕብ። ጎይታ ይባረኽ። ኣሜን ዶ ክሰምዕ? ብሉጽ ዝመስል ነገር ግን ከኣ ብሉጽ ዘይኮነ ዝመስል ግን ንዑ እንታይ ትገብሮ? ንዕኡ ትሃድመሉ፣ ትሓድጎ እሞ ግን ናብቲ ሓቀኛ ብሉጽ ዝኾነ ነገር ግን ናብኡ ግና ትስዕብ። እግዚኣብሔር ይባረኽ። ስለዚ ከይወጻኻ ምስዓብ የለን። ክትወጽእ እዩ ዘለካ። እግዚኣብሔር ይመስገን። እና ኣብ ካልኣይ ጢሞቴዎስ ምዕራፍ 2 ጥቕሲ 22፣ ሓደ ማይክ ገይሩ የዕብያ ሓወይ፣ ማይክ ተትረክብ ጽቡቕ ነይሩ። ብምንባብ ክትሕግዘኒ ደስ ይብለኒ። እግዚኣብሔር ገለ ገለ ጥቕስታት ስለ ነንብብ ኣብዚ ኣላትካ። Thank you። ካልኣይ ጢሞቴዎስ ምዕራፍ 2 ጥቕሲ 22። የሱስ ጎይታ እዩ። ኣሜን። ካብ ትምኒት ጉብዝና ህደም፣ ምስቶም ብንጹህ ልቢ ንእግዚኣብሔር ዝጽውዕዎ ኸኣ ኣሰር ጽድቅን እምነትን ፍቕርን ሰላምን ስዓብ። ኣሜን። ቀዳማይ ጢሞቴዎስ 6:11 ድማ ክልቲኤን ብሓንሳእ ስለ ዝኸዳ፣ ፈሊና ክንርእየን ኢና፣ ግን ንክልቲኤን ቅድም ከነንብበን ኢና። 11። ኣታ ናይ ኣምላኽ ሰብ፣ ንስኻ ግና ካብዚ ህደም። ስለዚ መጀመርታ ህደም እዩ ዝብሎ ዘሎ። ደሓር ከኣ እንታይ ግበር ኢኻ ይብሎ ኣሎ? ሰዓብ ይብሎ ኣሎ። ከይሃደምካ ኣይትስዕብን ኢኻ። ትሃድሞ ነገር ኣሎ፣ ትስዕቦ ነገር ኣሎ። ክብሪ ንኣምላኽ ይኹን። ስለዚ ካብዚ ህደም ምስ በሎ፣ ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ። ሕጂ ክልቲኤን ህደም ህደም እየን ዝብላ ዘለዋ፣ ግን ክሃድመሉ ዘለዎ ነገራት ኣቐዲሙ እንታይ ገይርዎ ኣሎ? ተዛሪብዎ ኣሎ። እታ ቀዳመይቲ ካልኣይ ጢሞቴዎስ 2:22 እንታይ ኢሉ? ካብ ትንቢት ጉብዝና፣ ካብ ትምኒት ጉብዝና እንታይ ግበር ኢኻ? እስኪ ህደም በሉ። ህደም። ህደም ይብል ኣሎ። ትምኒት ናይ ጉብዝና ኣሎ። ካብዚ ናይ ትምኒት ናይ ጎበዝ ዝፍተነሉ ካብኡ እንታይ ግበር ኢኻ? ህደም። ወይ ከዓ ጓል ተኾይንኪ ድማ ጎርዞ ማለት እዩ። ጎርዞ ካብ እትፍተነሉ ከዓ ህደሚ እዩ ዝብል ዘሎ ጳውሎስ ማለት እዩ። ግን ንወዲ ተባዕታይ ይዛረብ ስለ ዘሎ ካብ ትምኒት ጉብዝና እንታይ ግበር ኢኻ? ህደም ኢኻ ይብል ኣሎ ንጢሞቴዎስ። ኣገልጋሊ ማሕበር እዩ፣ ግን ከዓ መንእሰይ ንኡስ እዩ። ስለዚ ክሃድመሉ ዘለዎ ነገር ኣሎ። ካብ ትምኒት ናይ ጉብዝና እንታይ ግበር? ህደም። ጎበዝ ብምንታይ ብምንታይ እዩ ዝፍተን ወይ ድማ ክሃድመሉ ዘለዎ ነገራት እንታይ እዩ? ንጎበዝ ሓጢኣት ኣብ ዙርያኡ እዩ። ካብ ሓጢኣት እንታይ ክገብር? ክሃድም። ካብ ርኽሰት ክሃድም፣ ካብ ምንዝርና ክሃድም እዩ ዝነግሮ ዘሎ። እግዚኣብሔር ይመስገን። እቲ ካልኣይ ጎበዝ ክጉብዝ ከሎ ማስሉ እንታይ እዩ ዝኸውን? እንዳተነፋፍሐ እዩ ዝኸይድ። ናይ ባዲ ነገር እናለወጠ እዩ ዝኸይድ። ጎይታ ይባረክ። ሕጂ ኤሮይ ወደይ 13 ፈረቓን ገይሩ ኣሎ ዕድመ። ትፈልጡ ዲኹም? ሲክስ ፓክስ ፑሽ ኣፕ ሰሪሑ ሊፍት ኣለዎ ኣልዒሉ ልዒሉ ሲክስ ፓክስ ኣውፂኡ ኣሎ። ንዓይ መፂኡ ፍትነኒ ሕጂ ኣታ ግደፍ ዝኹሉ ብልዕ ብልዕ ከምዚ ትግበረኒ ይብሎ ኣሎ። እንታይ ዝኸውን መን ክዓቢ ከሎ እቲ ማስልስ እናተገታተለ እዩ ዝኸይድ። ወደይ ሕጂ ብጣዕሚ ጠንካራ እዩ። ቀደም ስቕ ኢለ ልውይ ልውይ ደብለ ሕጂ ከምኡ ኣይገብሮን። በቃ ዒሕ ንበሃል ክልቴና ብሓንሳእ ኮይና ማለት እዩ። ስለዚ መንእሰይ ካብቲ ሓደ ዝፍተነሉ ነገር ጎበዝ እንታይ መስኩም ባእሲ ድማ ከምኡ ሓያል ዘሎ ኮይኑ ኣይመስሎን እዩ ክግብፅ ከሎ። ስለዚ እንታይ ክገብር ዘሊ በቃ ኣብ ዝኾነ ነገር ክኣቱ እዩ ዘሊ ማለት እዩ። ካብዚ ነገር እንታይ ግበር ይኸብሎ ኣሎ? ስኬፕ ህደም ህደም ጢሞቴዎስ ካብ ኩሉ ዓይነት ኣዲክት ክገብሮ ዝደሊ ዘበለ ክሕዞ ዝደሊ ዘበለ ነገራት ድማ እንታይ ግበር ውፃእ እዩ ዝብሎ ዘሎ። እግዚኣብሔር ይመስገን። ስለዚ ካብ ትምኒት ናይ ጉብዝና እንታይ ግበር ኢኻ? ህደም፣ ኣልግስ፣ ደድሕሪ ፅድቂ፣ ደድሕሪ ኣምልኾ፣ ደድሕሪ እምነት፣ ደድሕሪ ፍቕሪ፣ ደድሕሪ ህድኣት ግና እንታይ ግበር ኢኻ ብሎ ኣሎ? ሕያውነትን ሰዓብ ኢኻ ብሎ ኣሎ። ፅድቂ ዘለዎ right standing with God and with people ምስ ሰብን ምስ ኣብ ቅድሚ ኣምላኽን ሲ ራይት ዝኾነ ስታንድ ይሃልኻ። ፅፉፍ ዝኾነ መትከል ዘለዎ ፅሩይ ዝኾነ ህይወት ንርእስኻ ብንፅህና ሓልዋ ኢሉ ኣብቲ ሓልው ትብል ንፅህና ሓልው እዩ ዝብሎ ዘሎ። ንፅህና ክህሉ ኣለዎ። ብሩኻት ኣሕዋት እየ። ሰይጣን ካብቲ ሓደ ዓቢ ነገር ህይወትና ዳመጅ ክገብሮ ዝደሊ ንፅህናና እዩ ብሩኻት እየ። ንፅህና is very important። ሓንቲ ኣደ ነይረን ኣብ ኣስመራ ዘይርስዐን ኩሉ ግዜ ክምርቓና ከለዋ ኣማኒት እየን። ክምርቓና ከለዋ ንእስነትኩም ንእስነት ዮሴፍ ይግበርዎ ይብላና። ናይ ወንጌላዊት ኣማኒት እየን ነይረን። እንታይ ይብላና? ንእስነትኩም ንእስነት ዮሴፍ ይግበሮ። ምክንያቱ ዮሴፍ ኮንታሚኔት ዘይኮነ ኣገልጋሊ። ክብርና ኣምላኽ ይኹን። ኣሕዋቴ፣ በቃ ቅድሚ ሕጂ ዝተላሕፀፅናዮ ገለ ነገር ተረኣ ኣሎ። It's okay። ኣብ ዝሓለፈ ኣዕሪና ጥራይና ንቕድሚት ንኸይድ። ድሕሪ ሕጂ ግን ሰይጣን ብዝኾነ ነገር ክልሕፅፀና ኣይግብኦን እዩ። ኣሜን ክሰምዕ። ንፅህናና ምክንያቱ ብኡ መጠን እዩ እቲ ልዕልናና፣ ብኡ መጠን እዩ እቲ ክንወርሶ ዘለና ክንወርሶ ንኽእል ብኡ መጠን ስለ ዝኾነ ንፅህናና ብጣዕሚ ክሕሎ ክኽእል ኣለዎ። ብሩኻት ኣሕዋተይ፣ ሰይጣን ከምዚ ገይሩ ከበላሹ ይደሊ። ከም ሲምሶን ዶ እተቐብአ ሰብ ኣሎ እዩ? ምሽ ሓቀይ? ኣምላኽ ይመስገን ኣብ ዕብራውያን 11 ካብቶም ጀጋኑ ጠቒሱልና ኣሎ። ኣምላኽ ስለ ምሕረቱ ሽሙ ይባረኽ። ኣሜን ዶ? እወ በዓል ሲምሶን እንተዘይፀሓፉ ነይሮም ኩላትና ኣብ ዘለና ደገ መወፀና ኣሎ መዓልቲ ነይርና። ግን በዓል ሲምሶን ስለ ራእይ ተዋህቡ ኣብዚ ኣለና እግዚኣብሔር ይመስገን። ኣሜን ዶ? ኧረ ኣሜን ዶ? ኩሎም ፅድቂ ዝገበሩ ጥራይ እንተዝፀሓፉ ከም በዓል ዮሴፍ ምናልባት ንዖም ዘይምጥን ህይወት ዘለና ካባይ ጀሚርኩም እንታይ ምኾንና ምስልኩም? መወፀና ነይርና ካብቲ ገዛ ሎም መዓልቲ። ግን እግዚኣብሔር ይባረኽ። ጎይታ እንታይ ገይሩ? ነቶም ዝወደቑ እውን ኣልዒልዎም። ግን እዚ ክንርስዖ ዘይብልና ነገር ኣብቲ ናይ ምድሪ ህይወቶም እቲ ኣምላኽ ዝረኣየሎም ግን ረኺቦሞ ድዮም? እቶም ንፁሃት እዮም ረኺቦሞ። እቶም ብፅድቂ፣ በምልኾ፣ ብፍቕሪ፣ ብእምነት፣ ብህድኣት ዝተመላለሱ ግና ንሶም እቲ ሜት ጎል ረኺቦም እዮም። ኣምላኽ ይመስገን። ኣሜን ዶ? ስለዚ ህደም ይብሎ ኣሎ። ክሃድመሉ ዘለዎ ነገር እዚ ስለ ዝኾነ እግዚኣብሔር ይመስገን። ኣሜን። እታ ቀዳማይ ጢሞቴዎስ ድማ ኣታ ናይ ኣምላኽ ሰብ ንስኻ ግና ካብዚ ህደም፣ ካብዚ ክብሎ ከሎ ኦልረዲ ገለ ነገር ጠቒሱሉ ኣሎ። ኣብ ልዕሊኣ ዘላ ጥቕሲ ተንቢብካያ ብዛዕባ ገንዘብ እያ ትዛረብ። ፍቕሪ ገንዘብ ሲ ሱር ኩሉ እንታይ ይብሎ? ክፍኣት እዩ። ሳንብባ። ምክንያቱ ስቕ ኢሉ ኣይኮነን ህደም። ኣብዛ ቀዳመይቲ 2:22 ንፁር ነጊርዎ እዩ። ካብ ትምኒት ናይ ጉብዝና እንታይ ግበር ኢኻ? ህደም ኢልዎ እዩ። እዚኣ ንፅርቲ እያ። እቲኣ ግን ካብዚ ህደም ኢልዎ ኣሎ። ካብዚ ማለት ኣቐዲሙ ገለ ዝበሎ ነገር ሲ ኣሎ ማለት እዩ። ኣንብባ። እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ እሞ ገሊኦም ንኡ እናተመጣጠሩ ካብ እምነት ዘንበሉ ናብ ርእሶም እውን ብዙሕ ስቓይ ኣምፅኡ። እዚ ብዙሓት ተፀዊዖም እዮም፣ ግን ሰይጣን ኣብ መንገዲ ክቆፂ ስለ ዝለዓል ማለት እዩ። ብጣዕሚ ጥንቁቓት ሰባት ክንከውን ይግባኣና እዩ። ክርስትናና ብኣዝዩ ንፁህ መንገዲ፣ ብኣዝዩ ምጥንቃቕ ዝመልኦ፣ ተጠንቀቕ ዝብል ኣብዚ ብዙሕ ክተንብብ ኢኹም። እናተጠንቀቕና ኢና ንኸይድ። ክብርና ኣምላኽ ይኹን። ንርእስና እናሓለናያ ኢና ንኸይድ። ምኽንያቱ እንተዘይሓሊኻያ ጸገም ብዙሕ ነገር ኣሎ። ሳምሶም ኣብ ደገ ዘሎ ኣንበሳ ክቐትል ምንም ግዜ ኣይወሰደሉን። ነቲ ኣብ ውሽጡ ዝነበረ ኣንበሳ ግን ንዕኡ ግና ክቐትሎ ኣይከኣለን። እቲ ናይ ውሽጡ ኣንበሳ ኸዓ ጧዕ ኣቢልዎ ማለት እዩ ንሳምሶም። ስለዚ ኣብ ውሽጥና ሓደ ኣንበሳ ኣሎ ክንሕዞ ዘለና። ኣሜን ዶ? ናይ ውሽጢ ክንቀተል፣ ናይ ደገ ምቕታልና ኣይተርፍን እዩ፣ ግን ብመን ንጀምር? በቲ ናይ ውሽጢ ኣንበሳ። ንዑ እንታይ ንግበሮ? ነቕተሎ። ስጋና ማለት ካልእ ኣይኮነን። ሕጆ ስጋና ክንሕዞ ኣለና፣ ክንሕልዎ ኣለና፣ ክንጥንቀቕ ኣለና፣ ክነግዝኦ ኣለና፣ ከነሰቅዮ ኣለና፣ ክንሃድመሉ ዘለና ክንሃድም ኣለና። ስለዚ ኣብዚ ካብ ገንዘብ ህደም እዩ ዝብሎ ዘሎ። ካብ ገንዘብ ጥራይ ዘይኮነ ከዓኒ ካብ ፍቕሪ ናይ ገንዘብ እንታይ ግበር ኢኻ? ህደም። ስለዚ ገሊኦም ጽቡቕ ጻውዒት መጺሎም ተጸዊዖም ሰኣን ገንዘብ ግና እንታይ ዝኾኑ ጻውዒቶምን ህይወቶም ዝሰኣኑ ሰባት ኣለዉ። ገሊኦም ተጸዊዖም ብሰንኪ ደቂ ኣንስትዮ ህይወቶም ዝሰኣኑ ኣለዉ። ስለዚ ጳውሎስ ከይቁጸም ምእንታን ንጢሞቴዎስ ካብዚ እንታይ ግበር ኢኻ ብሎ ኣሎ? ህደም። ፍቕሪ ገንዘብ፣ ገንዘብ የድልየና እዩ ንስራሕ ንሸቅል። ኣሜን ዶ? ገንዘብ ድማ ነኻዕብት። እግዚኣብሔር ይባረኽ። ፍቕሪ ገንዘብ ግን ኣይሃልወና። ገንዘብ ኣብ ዘመን ሃዋርያት ኣበይ ዝእከብ ነይሩ? ኣበይ ዝቕመጥ ነይሩ? ኣብ እግሪ ሃዋርያት ኣቐመጥዎ እዩ ዝብል። ገንዘብ ኣብዚ ኣይኮነን ዝቕመጥ። ኣሜን ዶ? ኣበይ ዝቕመጥ? ኣብቲ እግሪ እዩ ዝቕመጥ። እንታይ ማለት እዩ? ተመሓድሮ እዩ ዘለካ። ገንዘብ ተመሓድሮ እዩ ዘለካ፣ ክትገዝኦ እዩ ዘለካ እምበረይ ንሱ ክገዝኣካ የብሉን። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ካብ ፍቕሪ ገንዘብ ሃዲምካ ግን ናብዚ ነገር እዚ ሰዓብ ኢኻ እዩ ዝብሎ ዘሎ ንጢሞቴዎስ ማለት እዩ። ኤልያስ እንዳገልገሎ ከሎ ኣብ ዘመን ህይወቱ ነቲ ናቱ ዝነበረ ኩሉ ጻውዒትን ኣገልግሎትን ቅብኣትን ዳብል ፖርሽን ዝተቐበለ ኤልሳ እዩ ዝበሃል። ሓቂ ምሽ? ኤልሳ ዘገርም እዩ። ኩሉ ነገር ሓዲጉ እዩ ስዒቦ። ክስዕብ ከሎ ገንዘብ ሓዲጉ እዩ ስዒቡ። ማለት 12 ጽምዲ ብዕራይ ማለት 24 ብዕራይ ነይሮም እዮም። ባርኖስ ኣውዲቑሉ ሰዓበኒ ምስ በሎ ነዚ ኩሉ ገንዘብ ነዞም ኩሎም ኣብዑር ሓሪዱ በቲ ናውቶም ድማ ኣብሲሉ ነቲ ህዝቢ ኣብሊዑ እዩ ናብ ኣገልግሎቱ ከይዱ ሰብ እዚ። ስለዚ ንገንዘብ ረጊጹ እዩ ኣገልጋሊ ኮይኑ። ኣገልጋሊ ክትከውን ገንዘብ፣ ፍቕሪ ገንዘብ ክትረግጽ ኣለካ። ኣሜን ክሰምዕ። ደሓር ክጥይቕ ከሎ እንታይ ኢኻ ትደሊ ምስ ተባህለ ድማ ዳብል ፖርሽን ኣባኻ ዘሎ መንፈስ ኣባይ ይኹን ኢልዎ። ስለዚ ዘሸግር ነገር ለሚንካ ኢልዎ። መቸም ሰብ ልዕሊኡ ክትከውን ብዙሕ ግዜ ኣይደልየካን እዩ ሰብ። ተብጺሕካ ክሳዕ እታ እሱ ዝበጽሓ ከተብጽሓካ እዩ ዝደሊ ሰብ። ዘሸግር ነገር ለሚንካ ኢልዎ። ምኽንያቱ ዕጽፊ ኤልሳ ውሑድ ዝበሃል ኣይፈቱን። ዕጽፊ ኢሎ ነታ ሰበይቲ ኸ ጎይብታት ኣምጺ እንታይ ግበሪ፣ ነቲ ዘይትኻ እንታይ ግበርዮ? ጎይቢ ኮን ኢልዋ። እንታይ ኣምጺ ኢልዋ? ጎይብታት ኣምጺ ኢልዋ። ነቲ ናይ ሶርያ ክነግስ ዘለዎ ሓዛኤል ድማ ንምድሪ ውቕዓያ ምስ በሎ ሰለስተ ግዜ ቆዮ ኣሕ። ነቲ ናይ ንጉስ እስራኤል ልባ ኣሕ ኢልዎ። ብኻ ሽዱሽተ ሓሙሽተ ሽዱሽተ ውቂዕካያ ተትኸውን ነርካ ንሶርያውያን ክሳዕ ዝውድኡ እንታይ ምገበርካዮም? መጥፋእካዮም። ኤልሳዕ ውሑድ ኣይፈቱን እዩ። ኩሉ ግዜ ብዙሕ እዩ ዝፈቱ። ኣሜን ዶ ክሰምዕ? በብዙሕ እዩ ዝፈቱ። ኣምላኽ ከኣ ብዙሕ ክንፈቱ ምንም ኣየሸግሮን እዩ። ምኽንያቱ ኣምላኽ ብምልኣት ምሉእ ኣምላኽ እዩ። ኣሜን ዶ? ነቲ ናትና ትሕዝቶ ክመልእ ዝኽእል ኣምላኽ፣ ከትረፍርፍ ዝኽእል ኣምላኽ ስለ ዝኾነ ብዙሕ ነገር ምድላይና ምንም ጸገም ኣብ ኣምላኽ የብሉን። ብሩኻት ኣሕዋተይ፣ ዕጽፊ መንፈስ የደልዎም። ምኽንያቱ ገዲፉ እዩ መጺኡ ኩሉ ነገር። ኣንበሳ እዩ ሰብ ዕጽፊ የደሊ ኢልዎ። በል ክውሰድ ከለኹ እንተሪኢኻኒ ክኾነልካ እዩ፣ እንተዘይኮይኑ ግና ኣይክኸውን ኢሎ ክኸይድ ከሎ ርእይዎ እግዚኣብሔር ይመስገን። ዕጽፊ መንፈስ እዩ። ብድሕሪኡ ኤልያስ ሸሞንተ ተኣምራት እዩ ገይሩ። ሓቂ ኤልሳዕ ክንደይ ተኣምራት ገይሩ? 16 ዳብል እዩ ገይሩ። ኤልሳዕ ሙታት ተሲኡ፣ ኤልያስ ሙታት ተሲኡ ምሽ ሓቂ? ብህይወቱ ከሎ እዩ ሙታት ተሲኡ። ኤልሳዕ ግን ብምውቱ ከሎ እዩ ከማን ሙታት ተሲኡ። ዳብል ናቱ እዩ ከይዱ። ጎይታ ይባረክ። ኧረ ኣሜን ክሰምዕ። ሕጂ ብድሕሪኡ ንዑ ከገልግል ዝመጸ መን እዩ ዝበሃል? ገሓዚ። Thank you። ገሓዚ ዝበሃል። ገሓዚ ልክዕ ከምታ ኤልሳዕ ንኤልያስ ዝነበረ ከምኣ ድማ ኣብ ካልኣይ ነገስት ምዕራፍ 5 ጥቕሲ 1 እንድሕር ከይድኩም እቲ ታሪኽ ካብኡ ይጅምር። ኣገልጋሊ ኤልሳዕ ኮይኑ። ስለዚ ንእማን ዝበሃል ሓደ ሶርያዊ ጀነራል ነይሩ። ጅግና እዩ፣ ግን ከኣ እንታይ ለምጻም ነይሩ። ብኡ ገይሩ ንሶርያውያን ብዙሕ ድል ዓወት ኣምጺሎም ነይሩ። እዚ ሰብኣይ እዚ ግን he had a leprosy፣ ለምጻም ዝነበሮ ሰብ ድማ እዩ። ደሓር ሓንቲ ንእሽተይ ጓል ማሪኾማ ስለ ዝነበሩ ካብ እስራኤል ኣምፂኦም፣ ኣብቲ ናቲ ጀነራል ከዓ ኣብቲ ቤተ መንግስቲ ትሰርሕ ስለ ዝነበረት ኢላ፣ ጎይታይሲ ኣብታ ኣብ ሰማርያ ዘሎ ነቢ እንተዝኸይድ ነይሩ፣ ሻዕ ኢሉ ካብ ሕማሙ ምስ ሓወየ ኢላስ ራንደምሊ ተዛሪባታ እዛ ዘረባ። እዚኦም ከ ይስገርዋ ዶ? ኣታ እዚኣ ምርኽቲ እያ፣ ሰራሕተኛ ገዛና ኣይበሉን። እንታይ ኢልኪ ኢሎሞ። ንዓይ ክሕዊ ዝኽእል ነገር ኣሎ? እወ። ጸገም የለን። ናብቲ ንጉስ ከይዱ ነጊርዎ። ንጉስ ደብዳቤ ጽሒፉ ናብቲ ንጉስ ናይ እስራኤል፣ ነዚ ሰደልካ ዘለኹ ጀነራል ከም ትሕውዮ በለ ኢሉ ደብዳቤ ሰዲዱ። ኤኒወይ፣ እቲ ታሪክ ክሕጸርኩም፣ እቲ ንጉስ እስራኤል ኣነ ዶ ሰብ ዝሕውዮ ነገር ደልየኒ ኣሎ፣ ውግእ ይደሊ ኣሎ ሰብኣይ ኢሉ። ኖ፣ ኤልሳዕ ሰሚዖ፣ ኣብ እስራኤል ነቢ የሎን ድዩ? ስለምንታይ ክዳንካ ቀዲድካ? ናብዚ ምጻእ፣ ኣምጻዮ ናብዚ ኢለ። ንእማን ናብ ኤልሳዕ መጺኡ። ኤልሳዕ ኣብ ገዝኡ ኮይኑ፣ ኣብቲ ውሽጢ ገዝኡ ኮይኑ ሰብ ልኢኹሉ። ኣብቲ ዮርዳኖስ ኬድካ ተሓጸብ እሞ ስጋኻ ሸውዓተ ግዜ ጥለቕ፣ እንደገና ስጋኻ ከም ናይ ቆልዓ ፍሌቶ ክቕየር። ናይ ቆልዓ ስጋ ርኢኹም ኣለኹም? ጽቡቕ ስጋ እዩ ናይ ቆልዓ። ደቀይ ከጻወቶም ከለኹ ንኣሽቱ ከሎ፣ ኣይ በቃ ስዒምካ ኣይትጸግቦን ኢኻ ስጋኦም። ጣዕመ በቃ ልስሉስ እዩ። ልክዕ ከምኡ ክኾን እዩ ስጋኻ ኢልዎ። መጺኡ ድህስስ ድህስስ ዘብሎ እዩ መሲልዎ። ኤልሳዕ ግን ኣብ ውሽጢ ገዛ ኮይኑ ከምዚ ግበር እንታይ ኢልዎ። ኦፈንድ ኮይኑ ክምለስ ከሎ እቶም ኣገልገልቱ፣ ጎይታይ ጽኑዕ ነገር ተዝሓተካ ነይሩ ምገበርካዮ ኢኻ። እዚኣ ግን ሲምፕል እኮ እያ። ኪድ እሞ ጥለቕ ጥሓል እኮ ኢሉካ። እዚኣ ቀላል እያ፣ ደይትገብራ ኢሉ እሞ ሕራይ በል ደኣ ደይንፍትና ኢሉ ምስ ከደ ከማኣ ገይሩ ተፈዊሱ ሓውዩ ናብ ኤልሳዕ ተመሊሱ ቴንኪዩ ክብል መጸ። ክንደይ ክዳውንቲ ክሻ፣ ክንደይ ወርቂ ንኤልሳዕ ክህቦ ምስ መጸ ብሩኻት ኣሕዋተይ፣ ኤልሳዕ ዘለካ ኩሉ ንዓኻ እዩ። ንዓኻ እንታይ ኢሉ እቲ ንእማን? ብጀካ ኣብ እስራኤል ኣብ ካልእ ኩሉ ኣምላኽ ከም ዘየለ እንታይ ገይረ ኣለኹ ኢሎም ፈሊጠ ኣለኹ። ማለት ጎይታ ተቐቢሉ ማለት እዩ። ጎይታ ይበሃል። ጥራይ ሓንቲ ነገር ኣይትሓዘለይ። እቲ ንጉስ ክሰግድ ከሎ ናብቲ ጣዖት ኣባይ ድጉዝጎዝ እሞ እዚኣ ኣላ እንታይ ክገብራ ኢልዎ። እንታይ ማለት እዩ? በቃ ባለቱ ኮይኑስ ጎይታ እንታይ ኮይኑ እዩ? ተረዲእዎ ኣብ ልቡ ኣምላኽ እስራኤል እዩ ኣምላኸይ ኢሉ እዩ ጎይታ ይባረክ። ስለዚ ኤልሳዕ ግን ነቲ ገንዘብ ነቲ ወርቂ እዚኣ እታ ቀንዲ ዝኹሉ ከለለ በልኩም ነዚኣ ንኽመጽእ ኢና። ገንዘብ ወርቅን ክዳውንትን እዩ እንካ ኢልዎ። ኤልሳዕ ከዓ ኖ ኢሉ። እዚኣ ኖ ክብል ከሎ መን ይርኢ ኣሎ? ገሓዚ ይርኢ ኣሎ። ገሓዚ ዳብል ፖርሽን ናይ ኤልሳዕ ዝጽበዮ ዘሎ ሰብኣይ እዩ። ማይንድ ከምታ ንኤልያስ ዝሓተቶ ዳብል ፖርሽን ተዝብሎ ነይሩ፣ ካብ ናይ ኤልያስ እንደገና 32 ተኣምራት ዝገብር ዕጽፊ መንፈስ እዩ ክቕበል ማለት እዩ። ዘገርም ነገር እዩ። ግን ትፈልጡ ዲኹም? ጎይታይቲ እዚ ኩሉ ወርቂ፣ እዚ ኩሉ ክዳውንቲ ከይወስዶስ ንሓፎ እዩ ዝብል። ከይደ ደኣ ከርክቦ እሞ ገለ ነገር ካብኡ ክወስድ ኢሉ ኤልሳዕ ንውሽጢ ገዛ ምስ ኣተወ፣ ንሱ ካብ ኤልሳዕ ተሓቢኡ ደድሕሪ ንእማን ከይዱ ኣብ ገለ ቦታ ኣርኪቡ ሓሶት ሓሳስዩ ካብቲ ወርቅን ካብቲ ክዳውንትን ክወስድ ከሎ ኤልሳዕ ዘይበሎ ተዛሪቡ። እንታይ ኢልዎ? ሕጂ ሕጂ ካብ ከረን ኤፍሬምስ እንታይ መጺኦምኒ? ደቂ ነቢያት መጺኦምኒ እሞ ገለ ለውጢ ክዳውንትን ገለ ተለካ ሃበኒ ይብለካ ኣሎ። ኤልሳዕ ከምኡ ኣይበለን። እዚ ናይ ገሓዚ ልቢ ኣብ ፍቕሪ ናይ ገንዘብ ዝኣተወ ልቢ እዩ ነይሩ። በዚ ጻውዒት ክቡር ነገር ኣሎ፣ ግን በዚ ከኣ ኣብ ልቡ ዘይጸረየ ነገር። ካብዚ ጳውሎስ ንጢሞቴዎስ እንታይ ግበር ዝብሎ ዘሎ? ህደም ከይትቁጸዕ፣ ተቆጽዖ ኣሎ ቅድሚ ሕጂ። ከይትቁጸዕ ካብ እንታይ ግበር ኢኻ? ህደም ኢኻ ጢሞቴዎስ። ክቡር ጻውዒት ኣሎ ንዓኻ ዝተመደበ በዚ። ግን ድቁጽ ነገር ድማ ኣሎ። ስለዚ ካብዚ ህደም እዩ ዝብሎ ዘሎ። ጎይታ ይመስገን። ኣሜን ክሰማዕ። ካብዚ ህደም ኢኻ ጢሞቴዎስ። ስለዚ ገሓዚ ኣይተፈልጠን። ክልተ ድማ ምስኡ ባሮት ጸዊዑ ነይሩ። ክሻታት ኣሰኪሙ ናብቲ ናቱ ገዛ ወሲዱ ሓቢኡ ኣብ ቅድሚ ኤልሳዕ መጺኡ ምንም ከም ዘይገበረ ፕሪተንድ ገይሩ፣ ኣመንዝራ ሰበይቲሲ ዝገበረት ገይራ ኣፋ ተሕጉስ፣ ከም ዘይገበረት ገይራ እንታይ ኣነሲ ፕሪተንድ ገይሩ ምንም ከም ዘይገበረት ትኾን ኢሉ። ልክዕ ከምኡ ድማ እዚ በቃ ምንም ከም ዘይገበረ ኢሉ ኣብ ቅድሚ ኤልሳዕ ግን ዝስሕት ነቢ ኣይኮነን። ኣሜን ክሰምዕ። ገሓዚ ኢልዎ፣ ኣበይ ጸኒሕካ ኢልዎ። ጊልያኻ ኣበየት ኣይከድኩን። ኣብዚ ኖ፣ ነቲ ሰብኣይ ክትከይድ ከለኻ፣ ንሱ እውን ካብ ሰረገሉ ወሪዱ ክቕበለካ ከሎ፣ ልበይ ዶ ምሳኻ ማለት ብመንፈስ እዩ ይርእይዎ። ኣሜን ዶ ክሰምዕ? ምግላጽ ነይርዎ። ኣብቲ ገዝኡ ኮይኑ እንታይ ይገብር ኣሎ ሲ ይሪኦ ነይሩ። ጎይታ ይመስገን። ኣምላኽ ብምግላጽ ይባርኽኩም። ኣሜን። በል እቲ ናይ ንእማን ለምፂ ኣባኻን ኣብ ዘርእኻን ይህልዎ። ተቆፂዑ ለምፃም ኮይኑ ካብታ ገዛ ወፂኡ። እዚ ኩሉ ክቡር ፃውዒት ዝፅበዮ ሰብኣይ ግን ብፍቕሪ ገንዘብ እንታይ ኮይኑ? ተቆፂዑ። ስለዚ ጳውሎስ ካብ ፍቕሪ ገንዘብ እንታይ ግበር ኢኻ? ህደም ኢኻ እዩ ዝብሎ ዘሎ። ኧረ ኣሜን ክሰምዕ። ግዜና ከመይ ዘሎ? በሉ ደሓን። ንእሽተይ ግዜ ክንደይ ትወስዱ? Can I add some few minutes? ክንደይ ትወስዱ? ምክንያቱ ኣብታ ሓንቲ ላይና ዘለና ገለ ነገር ተወዳዲኣ ተስፋ ነዚኣ ወላ ሃመር ትገብር። 10 ክዛረብ በሎ። ምክንያቱ ትንክፍ ትንክፍ እናበልናያ ምኸና ግን ገለ ነገር ከትሕዘኩም ስለ ዝደለኹ እየ። ኣሜን ዶ? ጎይታ ይባረክ። ኮፍለ ከዓ ገለ ነገር ትወስዱ ኣለኹም ኢለ ይሓስብ ኣለኹ። ስለዚ እዚ ገሓዚ ወፂኡ ካብታ መንገዲ ማለት ክሃድሞ ዝግብኦ ነገራት ስለ ዘይሃደመ። ጴጥሮስ ሃዋርያ ካብቶም ብሉፃት ሃዋርያ እዩ። ጎይታ ድማ ካብዚ ነገር እዚ ክገላግሎ ድማ ነይርዎ ማለት እዩ። ጴጥሮስ ክሒድ እዩ ንጎይታ። ኣነ እዚኦም ተኸሓድዋ ኣይክሕደካን ኢሉ ማለት እቲ ናይ ሰብ ነገራት ፅቡቅ እዩ። ከምኡ ምግባር ግን ብርእስና ንኽእሎ ኣይኮነን ክርስትና። ኣሜን ዶ? ብሓገዝ መንፈስ ቅዱስ እዩ ዝከኣል ክርስትና። እቲ ብርትዒ እዚ ክኸውን እየ ምባልና ፅቡቅ እዩ፣ ደስ ዘብል እዩ። ግን ኣብ ርእስና ተመርኩስና ኣይኮነን፣ ብፀጋ ኣምላኽ ኢና ንብል። ጎይታ ይባረኽ። እዚኣ እንተዝብላ ነይሩ ምገበራ ነይሩ ጴጥሮስ፣ ግን ኣብ ርእሱ ጥራይ ወዲእዋ እታ ጉዳይ። ግን ብርእስኻ ኣይትካእን እታ መንገዲ። ኤኒወይ ክሒዱ ደርሆ ኡ ኢሉ ተረዲኣት እው ኢሉ ደገ ከይዱ መሪር ብኽያት በኸየ ይብል። መሪር ብኽያት በኽዩ ጎይታ ከዓ ምስ ተመለስካ ንኣሕዋትካ ኣፀናንዓዮም ኣበረታትዓዮም ኢልዎ ኣሎ። ስለዚ ኤኒወይ ተመሊሱ፣ ግን ኣብቲ ልቡ ቁስሊ ኣሎ። ምክንያቱ እሱ ብኣገሩ ደገ ወፂኡ፣ የሱስ ብኣገሩ ንመስቀል ከይዱ፣ ኣይተራኸቡን። ሕጂ ምስ ሰብቲ ዝኾነ ጉዳይ እንተለኩም ዘሰሓብ ነገርሲ ቀልጢፉ ክውዳእ እዩ ዘለዎ። ምሽ ፅቡቕ ነገር ዕረፍቲ ክስምዓካ። ጴጥሮስን የሱስን ዘይተወድአ እሹ እዩ ዘለዎም። ብኣገሩ ክሒዱ ከይዱ፣ የሱስ ብኣገሩ ንመስቀል ከይዱ፣ ኣይተራኸቡን። ምስ ተንስአ ኪዱ ንኣሕዋተይ ኣብ ገሊላ ክቕድመኩም ይብሎም። ንጴጥሮስ ከዓ ኢሉ ነጊርዎ፣ ኣይ ተስፋ ክገብር ምእንታን ንበይኑ ነጊሩ። ምክንያቱ ኣብዚ ልቡ ክርትምትምትምትም ኢሉ እዩ ሞይቱ እዩ ዘሎ ጴጥሮስ። የሱስ ከዓ ከም ኩሉ ሰብ ድማ ምስ ተንስአ ተራኺቦም ሰላም ንኣኻትኩም ይኹን ኢሉ ተራኺብዎ እዩ፣ ተዛሪብዎ እዩ ከም ኩሎም። ካልኣይ ግዜ እውን ንቶማስ ክብል መፂኡ ተራኺብዎ እዩ፣ ገለገለ ኩሉ ነገር። ስቲል ግና ዘይተወድአ እሹ ስለ ዝኾነ በቃ ወርዚ ምዃኑ ኣይተረድኦን። በቃ ኣነ ድሕሪ ሕጂ እንታይ ኣለኒ ኣብዚ ጥዋዕዋዕ ዘብል ነገራት ዓሳይ ክገፍፍ ክኸይድ ኢሉ ዮሃንስ 21 ዓሳ ክገፍፍ። ዓሳ ምግፋፍ ንጴጥሮስ ማለት ባክስላይ ናብ ገንዘብ እዩ ዝምለስ ዘሎ፣ ናብ ዓሳ እዩ ዝምለስ ዘሎ። ስለዚ በቃ ናብራይ ድሕሪ ሕጂ ክገብር እየ ኣነ። ምክንያቱ ካብ ገፋፊ ሰብ ዓሳ ምዃን ናብ ገፋፊ ሰብ ተፀውዐ ሰብ እዩ። ሕጂ ገፋፊ ዓሳ ምኻድ ማለት ንጴጥሮስ ባክስላይድ ምግባር ማለት እዩ። ናብ በቃ ምዕላው ማለት እዩ። ኤኒወይ ኣርሓ ስለ ዝነበረ ክኸይድ ኢሉ ኩሎም ከዓ በቃ ንሕና እውን ምሳኻ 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 ኢሎሞ ከይዶም። የሱስ ሽሙ ይባረኽ። ኣብ ዝወደቕናዮ ኩሉ መፂኡ የተስኣና ሽሙ ይባረኽ። ኣሜን ዶ? እወ ኣብታ ዝወደቕካያ ኣብኣ እዩ ድመፅእ የሱስ። ኣብኣ ድማ ዕድል ይበካ። ሽሙ ይባረኽ። ስለዚ ንጴጥሮስ ኣይፈለጦን። በቃ ለይቲ ሙሉእ ፅዒሮም ስኢኖም ጥራይ ድማ ነይሩ ጴጥሮስ። እቲ መርበብኩም ናብ የማን ኣብልዎ እሞ ክትረኽቡ ኢኹም ኢሎም ካብ ርሑቕ ጎይታ። ድሓር ኤኒወይ ተኣዚዞሞ ተረኣዩ 153 ገዘፍቲ ዓሳታት ሒዞም። ጴጥሮስ ኣይለልዮም ስምዖን ባ ዮሃንስ ተራእያ ግን ጎይታ እምበር ኢሉ። ደሓር ጥራይ ነበረ ተዓጢቑ ዘሊሉ ናብቲ ባሕሪ ኣትዩ ናብ የሱስ። የሱስ ካበይ ከም ዘምፅኦም ዓሳ ቀልዩ ፀኒሕዎም ካብቲ ዝጠበስኩም ካብቲ ዝሓዝኩም ድማ ኣምፂልዎም። ኤኒወይ ብሬክፋስት ገይሩሎም እዩ ጎይታ። ሕጂ ኮፍ ኢሎም ክበልዑ ከሎም በቃ ኩሉ ግዜ ዮሃንስ እዩ ጥቓ ጎይታ ድኾን ዮሃንስ እዩ። ሕጂ ግን ጴጥሮስ እዩ ኣብ ጥቕኡ ዘሎ። ብላዕ እምበር እንታይ ደኣ ብላዕ ገለ ብሎ። ሕጂ ኣብ ልቦም ዘይተወደአ ነገር እዩ ዘሎ። ኣይተወደአን። በቃ ሕጂ ረይዎ ምስ ዝኾነ ሰብ እንድሕር ተሳሒብኩም ረይዋ እንዶ እታ ሰላምታኹም ከመይ ኢላ ትኸውን? ጉዕምም እንድያ ትኸውን። ምሽ ሓቂ? ሕጂ ልክዕ ከምኡ እዩ ዘሎ። ጎይታ ፍቕሪ እዩ ንዕኡ፣ እቲ ግን ልቡ ሰይጣን ትንፋሱ ብኽሲ ትንፋሱ እዩ ምሊቕዎ ዘሎ። ሞይቱ እዩ ዘሎ። ጴጥሮስ ሞይቱ ናይ መወዳእታ በፂሕዎ እዩ ዘሎ። ደሓር ጎይታ ብላዕ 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 በሊዖም ምስ ወድኡ ሕቶ ሓቲቱ። ስምዖን ወዲ ዮና፣ ካብዚኣቶም ኣብሊጽካ እንታይ ትገብረኒ ዲኻ? ተፍቅረኒ ዶ ኢኻ? ሕጂ ካብዚኣቶም ክብሎም ከሎ ካብ መን እዩ? ካብቶም ኩሉ ግዜ ዝምክሓሎም፣ ካብቶም ሃዋርያት። ሎሚ ሓድሽ ነገር ክነግረኩም በል ብዛዕባ እዚኣ። ካብዚኣቶም ዝብሎም ዘሎ ካብቶም 153 ዓሳታት እዮም። ኮንቴክስቹዋሊ ዓሳ ክገፍፍ እያ መሊሳቶ ንድሕሪት። ንድሕሪት ዝመለሰቶ ዓሳ ክገፍፍ እዩ ከይዱ። ፋይናል ድማ ዓሳ ድማ ብረድኤት ናይ የሱስ ድማ ቁፅሮም ነጊርና፣ ግዝፎም ነጊርና፣ 150 እዚኦም ተሸይጦም ክንደይ ዶላራት እዮም ዘውፅኡ። ንድሕሪት ዝመለሶ ከዓ እዚ እዩ ሕጂ። ስለዚ ንጴጥሮስ ክስዕቦም ምንታይ ገንዘብ እናሰዓብካ ኖ፣ ኖ፣ ኣይትኸውን እያ እዚኣ። ካብዚኦም ኣብሊፅካ እንታይ ትገብረኒ ኢኻ? ተፍቅረኒ ዲኻ ኢሎ። ጎይታ፣ ኣነ ከም ዘፍቅረካ ንስኻ ትፈልጥ። ፅቡቕ። ያው ትያፍለ። ካልኣይ ግዜ ጴጥሮስ፣ ኣቤት፣ are you sure? Do you love me? ካብዚኦም ንላዕሊ ነታ ገንዘብ ኮምፕሊትሊ ዘሕድግ ፍቕሪ ገንዘብ ዘበለ ድሕሪ ዝመለሶ ናብራይ ድሕሪ ሕጂ በቃ ኣነ ገንዘብ ምምፃእ ሓሸኒ ካብ ሰብ ምምፃእ ኢሉ እዩ ከይዱ። ጎይታ ግን ኖ፣ ሰብ ክትገፍፍ እየ ፀዊዐካ፣ ዓሳ ኣይኮንኩን ክገፍፍ ፀዊዐ። ካብዚኦም ኣብሊፅካ ተፍቅረኒ። ናይ ገንዘብ ነገር እዩ ኮምፕሊትሊ ዘሕድግ እዩ። ትፈልጡ ዲኹም? እዚኣ ኣብዚኣ ስለ ዝዕወቶ ጎይታ ኣገልግሎቱ ምስ ጀመረ፣ ግብረ ሃዋርያት ምዕራፍ 8 ፊልጶስ ከይዱ ከተማ ሙሉእ ናብ ጎይታ ምስ ኣምፅኣ፣ ሰማርያ ጎይታ ከም ተቐበለት ምስ ሰምዑ ሃዋርያት ካብ የሩሳሌም ንጴጥሮስን ንዮሃንስ እንታይ ገበርሎም እዩ ዝብል? ለኣኽሎም እዩ ዝብል። ምስ ለኣኽዎም መንፈስ ቅዱስ ተመሊኦም ብምልኦም ከብሉ ከለዉ ስምዖን እቲ ጠንቋሊ ድማ ተጠሚቑ ናብኦም መፂኡ። በቃ ሳይንስ ኤንድ ወንደርስ ምስ ረኣየ፣ ኣነ ዘንበርክሉ ኢደካ መንፈስ ቅዱስ ምእንታን ክምላእሲ እዚ ኩሉ ገንዘብ እዚስ እንኩመ ኢሎም። ሽዑ ጴጥሮስ ኢልዎ፣ ንህያብ ኣምላኽ ብገንዘብ ክትዕድጎ ስለ ዝደለኻ ገንዘብካ ምሳኻ እንታይ ይኹን? ይጥፋእ። ኣብ መሪር ዓዘቕቲ ተኣሲርካ ከም ዘለኻ ይርእየካ ኣለኹ ኢሎ ብመንፈስ ርእይዎ ማለት እዩ። ኣምላኽ ይቕረ እንተበለልካ፣ ሓሳብ ልብኻ እንተሰመረልካ ተነሳሕ ኢኻ ኢሎ ገንዘብ ይህብዎም። እዛ ገንዘብ እዚኣ ኣብዛ ምዕራፍ 21 ተዘየርግፆ ነይሩ የሱስ፣ በቃ ናይ ገንዘብ ሰብ ኮይኑ መወዳእ ምተኾልፈ ነይሩ። ኣብዚኣ ግን ስለ ዘስዓሮ፣ ኣብ ልዕሊ ገንዘብ ስለ ደው ስለ ዘበሎ ግና እግዚኣብሔር ይመስገን፣ በቃ ሲምፕሊ ነዚ ገንዘብካ ንስኻ እንታይ ግበር ኢኻ ኢልዎ? ጥፋእ ኢልዎ። ገንዘብካ እንታይ ግበር? ጥፋእ። ኣረ ኣሜን ዶ ክሰምዕ? ኣገልጋሊ ብገንዘብ ዝተሓሰብ ክኸውን ኣይግብኦን እዩ። ኣሜን ክሰምዕ። ሕጂ ጢሞቴዎስ እምበኣረይ ካብዚ ህደም እዩ ዝብሎ ዘሎ። በዚ ብዙሓት ተቆፂኦም ስለ ዝኾኑ ካብዚ እንታይ ግበር ኢኻ? ህደም ኢኻ እዩ ዝብሎ ዘሎ። ክብርና ኣምላኽ እዩ። ኧረ ኣሜን ክሰምዕ። እና እግዚኣብሔር ይባረኽ። ዝሃድመሉ ነገር ይነግሮ ኣሎ። እንደገና ድማ ክሕዞ ዘለዎ ይነግሮ ኣሎ። ትፈልጡ ዲኹም? ኣነ ሕጂ ድመፅኹ ከባቢ 9 ነጥቢ፣ ግን ኣብ ሓንቲ ነጥቢ ኢና ዘለና። ግን I don't mind፣ ምንም ኣይኮነን። ኣነ ነጥብታት ተርቲረልኩም ተኸርኩ ይኮን፣ ግን ኣትሊስት ኣብ ልብኹም ዝተረፍ ነገር እንድሕር ኣቐሚጠ I'm satisfied። ክብርና ኣምላኽ ይኹን። ክብርና ኣምላኽ ይኹን። ኣሜን ዶ ብሩኻት ኣሕዋተይ? ስለዚ እምበኣር እታ ቀዳመይቲ ዝነገሮ ካብዚ ኩሉ ክራይተርያ ዝነገሮ ነገራት እንድሕር ደኣ ርኢና ክሃድመሉ ዘለዎ ነገራት እዩ ነጊርዎ፣ ክርሕቀሉ ዘለዎ ነገራት እዩ ነጊርዎ። ብሩኻት ኣሕዋተይ ነግረኩም ኣለኹ ኣነ መንእሰይ ኮይነ ከማኻትኩም ሓሊፈ መንእሰይ ድማ እየ ዘለኹ። Don't worry፣ ኣብ ልበይ፣ ኣብቲ ልበይ ኣነ መንእሰይ ወዲ 44 ዓመት ኮይነ ኣለኹ። I'm still young። ኣታ ኣሜን። ናይ ልበይ ከምዚ ክዛረብ ዶ ኮንኩም? እቲ ዝበዝሐ ኣገልግሎተይ ብቕድሚት ስለ ዘሎ፣ እቲ ኣካላተይ ድማ ብሓይሊ ድማ ብኩሉ ከዓ ባሪኽኒ ኣሎ እግዚኣብሔር። ከም ናትኩም ዕድመ ዘለኒ እዩ ዝመስለኒ ኣነ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እንታይ እየ ክብል ደልየ? እዚ ዘለኹሞ ዕድመ ኣዝዩ ወርቃዊ ዕድመ እዩ። ክብሪ ንኣምላኽ እዩ። ብኩሉ ተደላይ ዕድመ እዩ። ጎይታ እዩ ልዕሊ ኩሉ ከዓ ዝደልዮ እሞ ካብ ኩሉ ነገር ሃዲምናን ወፂናን ንጎይታ ጥራይ ክንርከበሉ ጎይታ ጸጉ የብዝሓልና። ኣምላኽ ይባርኩም። ንጸሊ እምበኣር። 1 ሰዓት ልክዕ ተዛሪበ ኣለኹ። 6:15 እየ ጀሚረ፣ 7:15 ኣላ። ኣይ ዊሽ ብዙሕ ተንብል ደስ ብለኒ፣ ግን ከዓኒ በዘን ሒደት ዘረባ እውን ገለ ነገር ረኺብኩም ክትኮኑ ተስፋ ይገብር እየ። ኣምላኽ ይመስገን፣ ክብሪ ንኣምላኽ ይኹን። ጎይታ ይባረኽ። ሃሌሉያ። Thank you Lord። ሃሌሉያ። ኣብ ልብኹም ወስኑ። እግዚኣብሔር ይመስገን። እንታይ ሎማዓንቲ ክትሃድምሉ ዘለዎ ነገራት ይህሉ ይኾን ብሩኻት ኣሕዋተይ? ርኡይ ነገር ኣብ ህይወትኩም ትርእይዎ ነገር፣ በዛ ነገር እዚኣ I have to escape ትብልዎ ነገር፣ ጎይታ ክትሃድምሉ ዝደልየኩም ነገራት እንታይ ኣሎ? ዘይተደለየ ሪሌሽንሽፕ ዶ ይህሉ ይኸውን ክትሃድምሉ ዘለኩም? ዘይተደለየ ዝምድና ምስ ሰብ ዶ ይህሉ ይኸውን? ዘይተደለየ ኤክስትራ ዝኾነ ደድሕሪ ገንዘብ ምኻድ ዶ ይህልወና ይኾን? ዘይተደለየ ግዜኻ ኣብ ዘይተደለየ ነገር ምጥፋእ ዶ እህልወና ይኸውን? ሎሚ ካብ ምንታይ ክንፍለ ይደልየና ይኾን? ዘይተደለየ መሓዛ ዓርኪ ዶ ይህልወና ይኾን? ሕማቕ ዓርክነት ንጽቡቕ ልማድ እንታይ ይገብሮ እዩ? የጥፍኦ እዩ። ክንፍለየሉ ዘለና ነገራት ክንፍለየሉ እግዚኣብሔር ይባረኽ። ጎይታ እዚ እዩ ዝደሊ። ክንተሓዋወስ ኣይደልን። ንክቡር ነገር ተጸዋዕና ህዝቢ ኢና። ጢሞቴዎስ ክቡር ነገር ኣሎ፣ ስለዚ ህደም ኢኻ። ገሓዚ ክሃድም ኣይከኣለን። ጴጥሮስ ሃዲሙ ስዒሩ። ጎይታ ይባረኽ። ሃሌሉያ። እግዚኣብሔር ኣቦ፣ ሃሌሉያ፣ ሃሌሉያ። ሎሚ ኢድ ኣምላኽ ትሕለፈና ኣብ ህይወትና። ሓይሊ እግዚኣብሔር ኣብ ልዕሌና ይኹን። ክንፍለየሎም ዘለና ነገራት ክንፍለየሎም፣ ክንሃድመሎም ዘለና ክንሃድመሎም። ሃሌሉያ። ይፈውሳን እጁ፣ ይፈውሳን እጁ፣ ሰው ያደርጋል ቃሉ፣ ሰው ያደርጋል ቃሉ። ይፈውሳል እጁ፣ ይፈውሳል እጁ፣ ሰው ያደርጋል እጁ፣ ሰው ያደርጋል ቃሉ። ይፈውሳል እጁ፣ ይፈውሳል እጁ፣ ሰው ያደርጋል ቃሉ፣ ሰው ያደርጋል ቃሉ። ይሄ የማን ነው? የማን እጅ? ይሄ የማን ነው? የማን እጅ? ይሄ የማን ነው? የማን እጅ? አዋጅ የሚሽር በአዋጅ። ይሄ የማን ነው? የማን ስራ? ይሄ የማን ነው? የማን ስራ? ይሄ የማን ነው? የማን ስራ? በምድረ በዳ የሚመራ። ይፈውሳል እጁ፣ ይፈውሳል እጁ፣ ሰው ያደርጋል ቃሉ፣ ሰው ያደርጋል ቃሉ። ይፈውሳል እጁ፣ ይፈውሳል ቃሉ፣ ሰው ያደርጋል እጁ፣ ሰው ያደርጋል ቃሉ። ይሄ የማን ነው? የማን እጅ? ይሄ የማን ነው? የማን እጅ? ይሄ የማን ነው? የማን እጅ? አዋጅ የሚሽር በአዋጅ። ይሄ የማን ነው? የማን ስራ? ይሄ የማን ነው? የማን ስራ? ይሄ የማን ነው? የማን ስራ? በምድረ በዳ የሚመራ። ብኢየሱስ ስም ሎማዓንቲ ምፍላይ ይኹን እብል ኣለኹ። ሎሚ ምህዳም ይኹን እብል ኣለኹ። ናብቲ ዝሰዓብ ብምልኣት ምስዓብ ክኸውን ምእንቲ ምህዳም ዘድልዮ ኩሉ ምህዳም ይኹን። በኢየሱስ ስም ምህዳም ይኹን። በኢየሱስ ስም ምምላጥ ይኹን። ካብቲ ማይ ዘይብሉ ጉድጓድ ምውፃእ ይኹን። ካብ ታኼላ ምውፃእ ይኹን። ካብ ተተሓዝኩሞ ምውፃእ ይኹን። በኢየሱስ ስም መውጣት ይኹን። ሸባ ምውፃእ ይኹን ይብል ኣለኹ። ይፈውሳል እጁ፣ ይፈውሳል እጁ። ጎይታ ኣብ ህይወተይ ሓይሊ ግበር በልዎ። ሃሌሉያ። መንፈስ ቅዱስ ኣብ ህይወተይ ሓይሊ ግበር። ሃሌሉያ። ክላቐቐሉ ዘለኒ ኣላቕቐኒ በልዎ። ሃሌሉያ። ክፍለየሉ ዘለኒ ፍለየኒ በልዎ። መወዳእታይ ክጽብቕ እየ ዝደሊ በልዎ። ሃሌሉያ። In the name of Jesus Christ። ሓይሊ ኩሉ ጸልማት ይበትኮ ኣለኹ። ናይ ዓለም ሓይሊ ይበትኮ ኣለኹ። በኢየሱስ ስም ዝተበትከ ይኹን። እህ የማን ነው? የማን እጅ? እህ የማን ነው? የማን እጅ? እህ የማን ነው? የማን እጅ? ኣዋጅ የምሽር ብኣዋጅ። ሰይጣን ኣብ ልዕሌኹም ዝሓሰበ ኣዋጅ ብኢየሱስ ስም ዝፈረሰ ይኹን፣ ዝፈረሰ ይኹን፣ በኢየሱስ ስም ዝፈረሰ ይኹን ይብል ኣለኹ። ናይ እግዚኣብሔር መንፈስ ኣብ ማእኸልና ኣሎ። I feel the Spirit of God። ዘናግፍ ናይ እግዚኣብሔር መንፈስ፣ ዘጥዒ ናይ እግዚኣብሔር መንፈስ፣ ዘውፅእ ናይ እግዚኣብሔር መንፈስ፣ ዘምልጥ ናይ እግዚኣብሔር መንፈስ፣ ዘህድም ናይ እግዚኣብሔር መንፈስ። ላባርዳ ቫናዲያ ሳቫንታ። እህ የማን ነው? የማን እጅ? እህ የማን ነው? የማን እጅ? እህ የማን ነው? የማን እጅ? ኣዋጅ የምሽር ብኣዋጅ። እህ የማን ነው? የማን ስራ? እህ የማን ነው? የማን ስራ? ማራባጋባ። እህ የማን ነው? የማን ስራ? በምድረ በዳ የሚመራው። እስኪ ሓንሳብ ብቋንቋታት ጸልዩ። ጎይታ ይባርኩም። ኣምልጠኒ ጎይታ፣ ኣህድመኒ ጎይታ። ኣብ ይሁዳ ዘላ ጽብቕቲ ጥቕሲ ኣላ፣ እሳ ኣንቢበልኩም ክውድእ። እግዚኣብሔር ይመስገን። ይሁዳ ምዕራፍ 1፣ ሓንቲ ምዕራፍ እያ ዘላ ይሁዳ። እዚኣ ደስ ትብል ኣላ። እንታይ ትብል? 24፣ ነቲ ካብ ውድቀት ዘበለ ክሕልወኩም ብሓጎሱን ብዘይነውሪ ኣብ ቅድሚ ክብሩ ከቑመኩም ዝከኣሎ። ኣሜን ዶ? እስከ በልዋ እዛ ጥቕሲ እዚኣ። ነቲ ካብ ውድቀት ዘበለ ክሕልወኒ ብሓጎስ እውን ብዘይነውሪ ኣብ ቅድሚ ክብሩ ከቑመኒ ዝከኣሎ። Praise God። ካብ ውድቀት ዘበለ ዝሕሉ፣ ብኢየሱስ ስም ኣይትተዓንቀፉ። ብኢየሱስ ስም ኣይትውደቑ። ብኢየሱስ ስም ኣይትተሓንኮሉ። ብኢየሱስ ስም ማንም ኣይርከብኩም። ከምቲ ኣቢጋይል ንዳዊት ዝመረቐቶ ይምርቐኩም ኣለኹ። ህይወትካ ክወስድ ሰብ እንተተላዕለ ኢላቶ፣ ነፍሲ ጎይታይሲ ኣብ ከረጺት ህያዋን ጥቕልልቲ ትኹን ኣይትረኸብ ኢላቶ። ሃሌሉያ። ነፍስኹም ኣብ ከረጺት ህያዋን ጥቕልልቲ ትኹን ይብል ኣለኹ። ማንም ኣይርከብኩም እብል ኣለኹ በኢየሱስ ክርስቶስ ስም። ሃሌሉያ። እቲ ካብ ኩሉ ውድቀት ክሕልወኩም ዝከኣሎ፣ ብሓጎስ እውን ብዘይነውሪ ኣብ ቅድሚ ክብሩ ከቆመኩም ዝከኣሎ ኣምላኽ። ሃሌሉያ። እህ የማን ነው? የማን እጅ? እህ የማን ነው? የማን እጅ? እህ የማን ነው? የማን እጅ? ኣዋጅ የምሽር ብኣዋጅ። ኦ እግዚኣብሔር፣ እስከ ክንብሎ ኢና በቃ። በዚ ጥበብ እዚ ስለ ዝባረኽካና፣ በዚ ናይ ምህዳም ክንብሎ ኢና። እስከ ብሩኻት ከምኡ ንበሎ፣ ክንባርኾ ኢና በቃ። እግዚኣብሔር ክበጽሓካ ተኾይኑ ቃሉ እዩ ዝህበካ። ቃሉ ይህበካ እሞ ካብቲ ዝኣተኻዮ ጉድጓድ ትወጽእ ማለት፣ ካብ ጎዳጉድኻ። እስከ ክሃድመሉ ዝኽእል በቃ ጥበብ ሂብካኒ ኢኻ ክንብሎ ኢና በቃ። እስከ ሎሚ ስለ ቃሉ ንባርኮ ብሩኻት። ዋው እንዳበልኩ እያ ንክመሃር ጸኒሐ በቃ። ካብዚ ክሃድም ኣለኒ ክብል ጸኒሐ። እስከ በሉ፣ እዝስ ምህዳም ጥራሕ ይፈውሱ ንበሎ በቃ። ምኽንያቱ ዮሴፍ ከምኡ እዩ ገይሩ። እዝስ በቃ ምህዳም ጥራሕ ኢሉ ጃኬቱ እንታይ ገይሩ? ደርቢ ዝኸደ። እስከ ከምኡ ክንብሎ፣ ናይዚኣ ፈውስስ ምህዳም እያ ንበላ። እንታይ ዘሸግረና ዘሎ ብሩኻት? እስከ ክንብሎ ኢና በቃ። እግዚኣብሔር ሎሚ ብቓልካ ባሪኽካና ኢኻ ንበሎ። Thank you። ቃልካ ብኸንቱ ናባይ ኣይመፀን ንበሎ በቃ። በቃ ተኣኽለና እያ። ካብ ኩሉ ናይ ጢሞቴዎስ እዛ ምህዳም ጥራሕ ተኣኽለና እያ ከማን ሎሚ። እስከ ልብና ይንደደና በዚ ምህዳም። ኣነ ካብዚ ክሃድም ኣለኒ ንብሎ። ኣነ ክፍለይ ኣለኒ ንጽድቂ ንበሎ። በቃ ምህዳም፣ እስከ ብሩኻት ምህዳም ንበሎ። በቃ ሎሚ በቃ ዝወርድ ወርድና ክኾን ኣለዎ። እዚስ ምህዳም ይፈውሱ ንበሎ። በቃ ሎርድ ነመስግነካ ኣለና። ብኸምዚ ጌርካ በዚ ምሸት እዚ ስለ ዝባረኽካና ንባርኸካ ኣለና። ኣባ ቃልካ ንዓይ ፈውሲ ንበሎ ብሩኻት። ቃልካ ንዓይ ሞደሻ ኮይኑ ካብ ዝሃድመሉ በቃ ጋይድ ክገብረኒ ስለ ዝጸንሐ ይባርኸካ ኣለኹ። እግዚኣብሔር ብሓቂ በጺሕካና ኢኻ ንበሎ። ብሩኻት ንብሎ ኣሎ እስከ በቃ ንዕጠን ሎሚ ናይ ሓጎስ ዓጠን በቃ ደስ ዝበሎስ በቃ ይዕጠን በቃ በዚ ምህዳም ትኽክል ፈውሱ ተረኺቡ ኣሎ በቃ ነቲ ዘሸግረካስ ፈውሱ ተረኺቡ ኣሎ ሎሚ። ህደም ኢልዎ በቃ ንብዙሓት ዘትረፈ ከየትርፈና በቃ ታሪኽና ብኡ ከይዛዘም በቃ እግዚኣብሔር ባሪኹና እዩ በዚ ምሸት በቃ ካብ ትምኒት ጉብዝና ኢልዎ ዳሕራይ ከዓ ካብ ገንዘብ ኢልዎ ሪኻ እስከ በቃ እንታይ ዘሸግረኒ ዘሎ በቃ ንበሎ በቃ ቴንኪዩ ኣቦ በቃ ይባርኸካ ኣለኹ በሎ። በቃ ታሪኸይ ከምዚ ከይከውን በዚ ምሸት ስለ ዘጥበብካኒ ይባርኸካ ኣለኹ ንበሎ። እግዚኣብሔር ስለ ጥበብካ ንባርኸካ ኣለና። ቃልካ ርኢኻ ተውፃና ስለ ዘለኻ ንባርኸካ ኣለና። ቃልካ ንዓይ ፈውሲ እዩ። ቃልካ ንዓይ ሞደሻ እዩ። በቃ ሓደሽደሽ ከብሎ ጸኒሑ ብሩኻት። ዓው ዘይበልና ኮይና ኢና እምበር ክንናገፍ ኢና ጸኒሕና ብሩኻት። ምውጫጭ ገለ ስለ ዘይሰማዕና ኢና እምበር ካብ ብዙሕ ነገር እኮ ክንለቃቐቕ ኢና ጸኒሕና። እግዚኣብሔር በቃ ብሓቂ እናጊፍካኒ ኢኻ በዚ ሰዓት እዚ ንባርኸካ ኣለና። ምምፀኤይሲ በቃ ብሓቂ ንበረኻ ስለ ዝኾነ ንባርኸካ ኣለና። እግዚኣብሔር ኣብዚ ማሕበርና እዚ በቃ ብኸም ጸጋታት ጌርካ ብምግላጽ ጌርካ ትባርኸና ስለ ዘለኻ ንባርኸካ ኣለና። እግዚኣብሔር ስለ ኣገልጋሊኻ ንባርኸካ ኣለና። ንኻልእ ግዜ እግዚኣብሔር መመሊሱ በቃ ክወፅእ ብሽም የሱስ የማነይቲ ኢድና ንህቦ ኣለና። ምውፃእ ናይ ፓስተር ናህና ምውፃእ እዩ ንብል ኣለና እሞ እግዚኣብሔር ንዕኡ ንኻልእ ኣገልገልትን ክትባርኸልና ንጸሊ ኣለና። እግዚኣብሔር ጎይታ ሰራዊት ስለዛ መዓልቲ እዚኣ ንባርኸካ ኣለና። እግዚኣብሔር ስለ ጥበብካ ንባርኸካ ኣለና። ስለ ቃልካ ንዓና ስለ ዝኸፈትካዮ ንባርኸካ ኣለና። እግዚኣብሔር ቃልካ ከፊትካዮ ኢኻ እሞ ንባርኸካ ኣለና። በቃ መስትያት ኮይኑ እግዚኣብሔር በቃ ምስልና ክንርኢ ስለ ዝጸናሕና እግዚኣብሔር ክንዓብስዎን ክነጽርዮን ዘለና ከነጽርዮ ስለ ዝረዳእካና ንባርኸካ ኣለና። ሕጂ እውን ኢድካያ ንብል ኣለና። ሕጂ እውን ጸጋኻ እዩ ንብል ኣለና እሞ ስለ ኩሉ ነገር ነመስግነካ ኣለና። ብሽም የሱስ ኣሜን። ብሰላም።